መርሓባ ተኸታተልቲ ማራ ኢንተርተይመንት፣ ከመይ ትኾኑ? ምርጫኹም ኮይንና ክትከታተሉና ስለ ዝፈተኹም ኣዚና ነመስግነኩም፣ የቐንየልና። ክትከታተሉና ከም ዝቐነኹም ዳርጋ ብቕንያቱ ዶ ክንብሎ ብወርሓቱ ምስ ኣብ ኩሉ መዳያት ስነ ጥበብ መኪቱ ዝተዓወተ ወናም ስነ ጥበበኛ መምህር ጠዓመ ኣረፋይነ ናይ ዝገበርናዮ ኣብ ኩሉ መዳያት ህይወቱ ብሓፈሻ ኣብ ስነ ጥበባዊ ጉዕዞ ህይወቱ ድማ ብፍላይ ዘተኮረ ሰፊሕ ቃለ መሕትት ኢና ናባኻትኩም ክነብል ቀኒና። ተኸታተልቲ ማራ ኢንተርተይመንት ብፍላይ ዝገበርካዮ ቃለ መሕትት ብኣንኩር እዮም ክከታተልዎ ቀንዮም፣ ብዘይመጠኑ ዕግበቶም እናገለጹልና እዮም። ኣብ መጠቓለሊ ንዕኡ እውን ነቕርበሉ ኣጋጣሚ ክህሉን እዩ። ሕጂ ግን ናይዚ ክነካይዶ ዝቐነና ዕላላት ከም መጠቓለሊ ኮነና፣ ከምዚ ቀዲምና ክንዛረብ ዝጸናሕና ኣብ ክልተ ዕብይ ዕብይ ዝበለ ዛዕባታት ኣልዒልና ኢና ዕላላትና ክነካይድ። መጀመርያ ርእይቶታት መሳርሕትኻን ኣድነቕትኻን ናባኻ ክነብል ኢና። ብቪድዮ ካሴት ቀሪጽና ኣለና፣ እስከ ሓቢርና ንስምዓዮ እሞ ኣብ መወዳእታ ከኣ እስኻ ትብሎም እንተለካ ክንሰምዕ። ሕራይ እሺ። ንኺድ። ጀሚርና ኣለና። ኣነ ንመምህር ጠዓመ ኣረፈ፣ ምናልባሽ ንውሕ ዝበለ ግዜ እኳ ሌላ እንተዘይሃለወና፣ ኣብዚ ዳሕረዋይ እዋን ኣነ ኣብዚ ድራማታት ዝጀመርኩሉ እዋናት ግን፣ ኣብ እንዳ ደግያት፣ ኣብ ገለ ገለ ናይ በዓል ናጽነታት ገለ ንፋለጥ ኢና። ብድሕሪኡ ግን ኣዝዩ ብጽዑቕ ስራሕ ዝሰራሕናሉ ኣብዚ እንዳ ዝማምን ሰብ ኢሎሞን ነይረን። ሕጂ፣ ኣነ ዝገርመኒ ነገር ኣሎ ብዛዕባ እዚ ሰብ እዚ። መዓስ እዩ ዘረኻኽበሉ? ዳርጋ ፈልፊሉ ሓድር፣ ሓደ ድርሰት ወዲኡ ሓድር። ካብ ኩሉ ከኣ ንጡፍ ናይ ሰዓታት ዲስፕሊን ኣለዎ። ስለዚ ሲ ብጣዕሚ ንጡፍ እዩ። ምኽንያቱ ነዚ ኩሉ ዓበይቲ መደባት እዚ ሸፊንካ እሞ ካልእ ተወሳኺ ስራሓት ኣብ ርእሲኡ እናሃለወካ ክንድዚ ዓይነት ድርሰታት ክትፍልፍል ብጣዕሚ ዝገርመኒ ነገር እዩ። ካብ ኩሉ ከኣ እንታይ ጽቡቕ ነገሩ ከኣኒ፣ ሓሳባት ህብ ተቢልካዮ፣ ዋላ እቲ ሓሳባት ቀልጢፉ ወዲኡ ይነግረካ። ስለዚ እቲ ጽቡቕ ነገሩ፣ ከመይ እቲ ተመኩሮታት ካበይ እዩ ተጠርዩ ኣደነው፣ ብዝኾነ፣ ጽቡቕ ዝኾነ ናይ ስራሕ ሰብ እዩ። ካብ ኩሉ ሰዓታቱ ዘኽብር፣ ብሓንሳእ ካብ ሓደ ለይቲ ፈልፊሉ ዝሓድር ሰብ እዩ። ስለዚ ኣነ ብጣዕሚ ዘድንቖ ንፉዕ ስነ ጥበባዊ እዩ። ዝያዳ ካብዚ ዘለዎ ንላዕሊ ከኣ ክሰርሕ ከም ዝኽእል እምነተይ እዩ። ንመምህር ጠዓመ፣ ኦሬዲ ኣብ ስርሑ እቲ ዝበለጸ ሰብ እየ ዝብሎ። ምኽንያቱ ናይ ቀሊል ዓመት ኣፍልጦ የብለይን። ዋላ ምስኡ ዋላ ምስ ፍርያቱ ማለት እዩ። ካብ ብርኩታ ኣትሒዝካ፣ ካብ በዓል ምቁር መርዚ፣ ብዙሓት ፊልምታት ዘፍረየን፣ ካብተን ኣብ ኦድየንስ ክሳብ ሕጂ ኣብ ኣእምሮኡ ተሪፈን ዘለዋ ስራሓት ናይ መምህር ጠዓመ እየን። ስለዚ መምህር ጠዓመ ብጣዕሚ ኢኻ ካብቶም ክህልወልና ንደልዮ ስነ ጥበባዊ እዩ። እወ፣ መምህር ጠዓመሲ እታ ድበልክዋ እያ። ዓቢ ስነ ጥበባዊ ምዃኑ፣ ኣብ ከብሒ ሃገርና ኸኣ፣ ኣብ ስነ ጥበብ ከብሒ ሃገርና ኸኣ ዘይነዓቕ ዓቢ ኣበርክቶ ዝገብር ዘሎ ስነ ጥበባዊ ናህና እዩ። ካብ ግዜ ናብ ግዜ ኸኣ ደረጅኡ እንዳዓበየ ይኸይድ ኣሎ። ብኡ መንጽር ድማ ኣነ ኣገናዕ ቀጽል ይብሎ። ከምዚ ዓይነት ስነ ጥበባዊ ክትረክብ ከቢድ እዩ። ስለዚ ብጣዕሚ የመስግኖ። ክገልጾ እንተኾይነ ኸኣ ቤስት እዩ በቃ ብኹሉ፣ ብጠባይ፣ ብመምህር ክኣልየካ ከሎ ኣየሸግረካን እዩ። ኣብ ክልተ ስራሕ ረኺበዮ ነይረ፣ ኣብ እሾኽ ብእሾኽን ኣብ ስንክሳርን ዝብላ ፊልሚ። መምህር ጠዓመ ምስ ምሉእ ናጽነት ፍልጠት እናስረጸ ዳይሬክት ዝገብር እዩ፣ ደራሲ እዩ። ስለዚ መምህር ጠዓመ ኣገናዕ ጥራሕ እየ ድብሎ፣ ቀጽል። ብኸምዚ እየ ክገልጾ። ምስ መምህር ጠዓመ ካብ ነዊሕ ኢና ንፋለጥ። ብዙሕ ስራሓት እውን ተራኺብና ኢና። እቲ ዝገርመኒ ናይ መምህር ጠዓመ፣ ኣብ ስራሕ ዘጋጥሙ ብድሆታት ቀልጢፉ ፍታሕ ናይ ምንዳይ ዓቕሚ ኣለዎ። እቲ ዝበዝሐ ኣነ ግን ዝያዳ እቲ ደስ ዝብለኒ ነገራቱ ኣብ ጽሕፈት ብዝገብሮ ሓደሽቲ ሓሳባት ኣብ ምፍጣር ዘለዎ ዓቕሚ ብጣዕሚ እየ ዘድንቖ። ካልእ እቲ ኣብ ምእላይ ዘሎ ጽቡቕ ነገሩ ኸኣ ከምኡ ከምዚ ኣቐዲመ ዝገለጽኩ ኣብ ክስእል ኢልካ ኣብ ትኸደሉ ግዜ ሓደሽቲ ኣጋጣሚታት ከጋጥሙ ከለዉ ምስኦም ብዝኸዱ ሓሳባት ኣምጺኡ ነቲ ጉዳይ ይፈትሖ። ሓደ እቲ ካብቲ ብሉጽነቱ፣ ካብቲ ብዙሕ ኣነ ምስኡን ምስ ካልኦትን ዝሰራሕክዎ ብልጫ ዝረኣኹሉ እዚ ናይ መምህር ጠዓመ። መምህር ጠዓመ ብሓደ ብዙሕ ግዜ ሰሪሕና እንዲና። ካብ 2006 ጀሚርካሲ ቅድሚኡ ናይ መድረኽ ንፋለጥ ነርና፣ ንራኸብ ነርና። ብድሕሪኡ ብርኩታ ቀዳማይን ካልኣይን ክፋል ብሓደ ሰሪሕና ብፊልም። ብድሕሪኡ ኸዓ ናይ መድረኽ ዝቐረባ ግዜ እውን፣ ንሱ ድርሳን ትብል ጽሒፉ፣ ኣነ ከም ተሓጋጋዚ ዳይረክተርን ከም ቀንዲ ጠባይን ኮይነ ሰሪሐ ናቱ ድርሰት። ሓንቲ ንኽልተ ትብል ናተይ ድርሰት ከኣ እሱ ከም ዳይረክተር ኮይኑ ሰሪሑ። ብሓደ ብዙሕ ግዜ ሕጂ እውን ዝቐረብናዮ ተኸታታሊ ፊልም ብመንገዲ ክልቴና ዝተጻሕፈ ኣሎ። ሲትኮም እውን ኣብ ሰብ ኢሎሞ ክልቴና እንዳተበራረና ዝጸሓፍናዮ ብዙሕ ብሓደ ሰሪሕና ኢና። ሕጂ መምህር ጠዓመ ኣብ ስርሑ ኣዝዩ ግዱስ ናይ ብሓቂ ናይ ስራሕ መንፈስ ዘለዎ ሰብ እዩ። ሰሪሑ የስርሓካ እዩ። ናይ ብሓቂ ግዱስ እዩ። ጸወታ የለን። ኣብ ስራሕ እንድሕር ሒዙሲ ጸወታ የለን። ብጣዕሚ ካብቲ ዝፈትወሉ ባህሪ እዩ ሓደ እዚ እዩ። ምኽንያቱ ንስራሕ ኢልካ እንተ ደኣ ተበጊስካ ላግጺ ዝበሃል ነገር የለን። በቃ መዓልትን ለይትን ብዛዕባ እታ ስራሕ እዩ ዝዛረበካ፣ ብዛዕባ እቲ ስራሕ እዩ ሓሳቡ። ሕጂ ኣብዚ ብጣዕሚ ዝፈትወሉን ዘኽብረሉን ባህርያቱ እያ እዚኣ። ካልእ ኣብቲ ድርሰቱ፣ ምሻሎ ከምቲ ኣነስ ብመንገደይ ኣዝየ እየ ዝፈትዎ ጽሑፉ። ከምቲ ኣነ፣ ከምቲ ናተይ ዓይነት ዝደልዮ ኣነ ጸሓፋ፣ ከምኡ እዩ እሱ እውን ዝጽሕፍ። እዚ ዳርጋ ኩለን ጽሑፋቱ ንበዝሕ ግዜ ርእይቶ ንወሃሃብ፣ ንዘራረበሉ ገለ ስለ ዝኾንና፣ ዳርጋ ንወሓሓጥ ኢና ክልቴና ኣብ ስራሕ። ዋላ ኣብቲ ርእይቶ፣ ዋላ ኣብቲ ጸሓሕፋ ገለ ንወሓጥና። ብዛዕባ፣ ብጣዕሚ ንፉዕ እዩ፣ ግዱስ እዩ። ጻዕራም እዩ ናይ ብሓቂ። ሓንቲ ስራሕ እንድሕር ሒዝዋ ክሳዕ ዘይውዳእ ድቃስ የብሉን። በዚኣ፣ ኣዝየ እየ ዘድንቖ። እዚ ይመስል ናይ ስርሑ ኣብ ድርሰት ዋላ ኣብ ዳይሬክቲንግ ኣዝዩ ንፉዕ እዩ። ኦኬ፣ መምህር ጠዓመ ክገርመካ ፍልጠትና እኮ ካብ ነዊሕ እንዲ፣ ቅድሚ እቲ ኣብ ፊልሚ ወይ ከዓ ኣብ ዳይሬክቲንግ ገለመለ ዘሎ ዓቕሚ ምዝራበይሲ፣ ኣነ ንሱን፣ ቀደም ኣብ ከረን ማለት እዩ፣ ሳልሞን ባንድ ትበሃል ነይራትና። መስራቲ ናይታ ሳልሞን ባንድ እሱ እዩ ነይሩ። ዝኾነ ባጀት ኣይነበረን፣ ዝኾነ ገለ፣ ግን ባዕሉ ድሌት ስለ ዝነበሮ፣ እሱ ንባዕሉ ኦርጋኒስት እዩ ነይሩ ቀደም። ከመይ ገዲፍዎ ሕጂ፣ I don't know። ሕጂ ንዓና ግን ይጥርንፈና ነይሩ። ናይታ ባንድ ጠርናፊ ኸኣ እሱ እዩ ነይሩ። ዳርጋ ንጻወት ነርና ኢና፣ ኣብ ገለ ገለ ከድና ምርኢት ነርኢ፣ ሓጋዝ ከድና ገለ መለ። መራሒና እዩ ነይሩ፣ ባይ ዘ ወይ፣ በዚ ኣጋጣሚ ክገልጾ ደሊ ማለት እዩ። ካልእ ግን ኣብ ድርሰትን ኣብ ዳይሬክቲንን ዘለዎ ተውህቦ ብጣዕሚ፣ ካብቶም ንምክሓሎም ኣለውና ንብሎም ደረስትን ዳይሬክተርን እዩ። ናይ ብሓቂ መምህር ጠዓመ እንተኢልካሲ፣ ወላ ህጻን ክነግረካ ይኽእል እዩ፣ ኣነ ደይኮንኩስ ዝኾነ ሰብ ክነግረካ ይኽእል እዩ ማለት እዩ። ዓቕሚ ኣለዎ ናይ ብሓቂ። ዓቕሙ ብኣፍ ጥራይ ዝግለጽ ኣይኮነን፣ ኪኖ እቲ ቃላት ስለ ዝኾነ ግን ቃላት ይሓጽረኒ እዩ። ንፉዕ እዩ ናይ ብሓቂ በቃ። ጠዓመስ ብጣዕሚ ንፉዕ ደራስን ዳይሬክተርን እዩ ንዓይ ማለት እዩ። ኣነ ንመምህር ጠዓመ ከምዚ እንድዒ ብጽቡቕ እየ ክገልጾ ዝደሊ። ኣብነት ክህበካስ ከምዚ ሓደ በዓል ትካል ምሻሎ ንስርሑ ከመይ ገይሩ ይሕዞ። ኣነ ኸኣ ብኸምኡ እየ ክገልጾ ዝደሊ ንመምህር ጠዓመ። ሓደ በዓል ትካልሲ ምሽ ንሰራሕተኛታቱ ብኹሉ ነገር ጽቡቕ እዩ ዝሕዞ። ብኸምኡ ክገልጾ ደስ ዝብለኒ። ካልእ ኸኣ ከምዚ ኣብ ግዜ ብጣዕሚ እዩ ተገዳስነት ዘለዎ። ንዕኡ ኣብ ግዜኡ ብጣዕሚ ጽቡቕ ኮይኑስ ነቲ ምስኡ ዝሰርሕ ከማን ንሕናስ ምስኡ ንሰርሕ ምሽ ኣለና ኣብ ግዜ ብጣዕሚ ምሂርና፣ ብፍላይ ኣብ ግዜ እየ ዝብለካ ዘለኹ። ኣብ ስርሑ ብጣዕሚ ተወፋይነት ዘለዎ፣ ንሓንቲ ስራሕ ክሰርሓ ከም ሸለል ገለ የለን። ስራሕ ተኾይኑ ስራሕ እዩ፣ ካልእ ጸወታ ተኾይኑ ከዓ ጸወታ እዩ። ሕጂ እንድዒ ብጣዕሚ እየ ዘድንቖ ብሓጺሩ፣ ብፍላይ እዘን ክልቲኤን ዝበልኩወን ግዜን ተወፋይነት ኣብ ስርሑን ማለት እዩ። ምስ መምህር ጠዓመ ኣረፋይነ፣ ንልዕሊ 20 ዓመት ብሓንሳእ ተጓዒዝና ኢና። ኣብ ስነ ጥበባዊ ስራሓት፣ ካብኡ ሓሊፍካ የዕሩኽ፣ የሕዋት፣ ኮይንና ኸኣ ንነዊሕ ዓመታት፣ ንልዕሊ 20 ዓመት ብሓንሳእ ተጓዒዝና ኢና። ምስ መምህር ጠዓመ ብዙሕ ስራሓት ኢና ብሓንሳእ እውን ሰሪሕና። ኣብ ኣስመራ ምናልባሽ ፍሉጣት ዝኾና ፊልምታት እውን ሰሪሕና ኢና። በዓል ብርኩታ፣ ሃዳኒት፣ ዝብላ ማለት እየን ብውሕዱ። ካልእ ካልእ እውን ብሓንሳእ ሰሪሕና ኢና። መምህር ጠዓመ ምስ ካልኦት እውን ስለ ዝሰራሕኩ ንመምህር ጠዓመ ብፍሉይ ዝገልጾ ወይ ብፍሉይ፣ ዝሕብረሉ ጉዳይ እንተ ደኣ ኣሎ ኸኣ፣ መምህር ጠዓመ ኣብ ስርሑ ዘሎ ዕቱብነት እዩ። ኣብ ስርሑ ዘሎ ዕቱብነት ኣነ ካብ ዝረኣኽዎም ሰባት፣ መምህር ጠዓመ ፍሉይ ዕቱብ፣ ስራሕ እንተ ደኣ ጀሚሩ ምግቢ ከማን ኣይዝክርን እዩ፣ ድቃስ ከማን ኣይዝክርን እዩ። ሰዓት ክንደይ ኣሎ፣ ከምዚ ዶ ቀሪብና ኢና፣ ምሳሕ ሓሊፉ፣ ድራር ኣኺሉ፣ ገለ ከምኡ ዝበሃል የለን። ተደረር ኢልካ፣ ተመሳሕ ኢልካ እንተዘይቢልካዮ ገለ መንጎ ንምሳሕ ወይ ንኻልእ ነገራት ቀዳምነት ዝህብ ኣይኮነን። መምህር ጠዓመ። መምህር ጠዓመ ካልእ ብፍሉይ ዘብለሉ እንታይ እዩ? ድርሰታቱ ወይ ፊልምታቱ እንተ ደኣ ርኢናየን፣ እታ ሓንቲ ምስታ ሓንቲ ፈጺመን ኣይመሳሰላን እየን። ፈጺመን። እቲ ፕሎት ብዙሕ ግዜ እንተ ደኣ ርኢኻዮም፣ ብድርሰቶም ርኢ ኣቢልካ ከማን እዚኣስ ናይ ኩስቶ እያ። ምኽንያቱ ካብታ ቅድሚኣ ዝነበረት መወከሲ ጌርካ ገለ። መምህር ጠዓመ ግን ሓንቲ ፊልም ምስ ረኣኻያ፣ እታ ሓንቲ ፊልም ክሰርሕ ከሎ ፈጺመን ኣይመሳሰላን እየን። ፈጺመን። ፍሉይ ናይ መምህር ጠዓመ ምናልባሽ ኣብኡ ዘብሎ ግን፣ እቲ ኣወዳድኣ ናይተን ፊልምታት ማለት እየን። ሓደ ታሪኽ ክትፈጥሮ ቀሊል እዩ። ከመይ ጌርካ ነቲ ሰብ ኣህንጢኻ ወይ ከዓ ጥርዚ ኣብፂሕካ ከመይ ጌርካ መልሲ ትፈጥረሉ እዩ። ናይ መምህር ጠዓመ እቲ ፍሉይ እንታይ ሽሙ እንታይ ክላይማክስ ፈጢሩ ከመይ ገይሩ ሪዞሉሽን ይገብረሉ ማለት እዩ። መምህር ጠዓመ ደራሲ እዩ። መምህር ጠዓመ ዳይሬክተር እዩ። እዚ ብዙሕ ሰብ ዝፈልጦ እዩ። መምህር ጠዓመ ብኻልእ ሸነኽ ዘይተፈለጠ ኣሎ። መምህር ጠዓመ ናይ ደርፊ ግጥምታት ኣፍርዩ። ናይ ደርፊ ግጥምታት። ምናልባሽ ኣነ ሓደ ብዙሕ ግዜ ዝዛረቦ ንመምህር ጠዓመ እውን እንታይ እየ ዝብል፣ እንታይ ኮንካ ኢኻ ማዕረ ማዕረ እቲ ናይ ፊልምታት ድርሰትን ዳይሬክቲንግ ግጥምታት ዘይሰርሕ? ምኽንያቱ ዝሰርሐን ደርፍታት ርኢና ኢና፣ ዝወፅኣ ደርፍታት ሰሚዕናየን ነርና ኢና፣ ገለ። ስለምንታይ ኢኻ ዘይሰርሕ ምስ ዝብሎ፣ ደሓን ሓደ መዓልቲ ክገብር እየ፣ ከምዚ ክገብር እየ ዝብሎ። ኣነ 10 ግዜ ዝብሎ እንታይ እያ? ኣብ ፊልምታት፣ ኦኬ፣ ጽቡቕ። እንዳ ዝማም ሕጂ መጺኣ ኣላ፣ በዓል ብርኩታ ነይረን፣ በዓል ሃዳኒት ነይረን፣ በዓል እሾኽ ንእሾኽ ነይረን፣ ብዙሕ ነይረን እየን። ከም ታእሹም ማለት እየን። ሕጂ ኸኣ ኣብ ደርፍታት እውን ግጥሚ ኣብ ምብርካት ተራ ክጻወት ኣሎ እየ ዝብል ኣነ ንመምህር ጠዓመ። ብዙሕ ነገራት ሳይንቲፊክ ዝኾነ ሕቶታት ዘልዕሎ ኣብ ደርፊ። ገለ ሰባት ዘይርድእዎ ነገራት ኣልዒሉ እዩ ዘብል። ነቲ ደርፍታት ዘልዕሎ ማለት እዩ። ሶ ኣነ እንታይ ዝብል፣ መምህር ጠዓመ ኣብ ድርሰታቱ ርኢና፣ ተመሊስና እንተ ደኣ ርኢና ኣዝዩ ጽቡቕ እዩ። ልዕሊ ኩሉ ኸኣ፣ ልዕሊ ኩሉ ኣነ ንመምህር ጠዓመ ኣብ ዳይሬክቲንግ ጽሑፍ ትሪኣ፣ ብጽሑፍ ክትሪኣ ጸኒሕካስ መምህር ጠዓመ ዳይሬክት ገብራ እዩ ምስ በልካያ፣ ነታ ጽሕፍቲ ጠቕላላ፣ ጠቕላላ ቀይሩ፣ ንሱ ዳይሬክት ገብራ ከሎ፣ ዋእ፣ እዚኣ ድያ ነይራ እታ መበገሲት ከ ገለ ትብለሉ ግዜ ኣሎ። ስለዚ ኣነ ንመምህር ጠዓመ እንታይ እየ ዝብሎ፣ ካብ ድርሰቱ ዳይሬክተሩ፣ ካብ ዳይሬክተሩ ድርሰቱ፣ ካብ ድርሰቱ ኣብ ግጥሚ ዘለዎ ኣወዳድቓ፣ ሓሳብ ኣገላልጻ ብሉጽ እዩ ኣነ ዝብል ጠዓመ ማለት እዩ። ስለዚ ኣነ ንመምህር ጠዓመ፣ ብዘይካ ኣብቲ ግጥምን ኣብቲ ድርሰትን ዳይሬክቲንግ መምህር ጠዓመ ሕቶ እያ ንዓይ ኩሉ ግዜ ዝሓቶ ስለ ዝኾንኩ፣ ምናልባሽ ናይ ዳንኤል እያ ክብለኩም እዚኣ። ኣብ ግጥምታት ናይ ደርፊ እውን ኣድሂቡ እንተዝሰርሕ ክንደይ ዕዉት ስራሕ ምሰርሐ እየ ዝብል ኣነ መምህር ጠዓመ ማለት እየ። ካልእ ምናልባሽ ምስ መምህር ጠዓመ ምጉዓዝ ማለት ሓደ ቤት ትምህርቲ ምእታው ማለት እዩ። ስርዓት ኢኻ ትፈልጥ። ስርዓት። ንስራሕ ዘለካ ዴዲኬሽን፣ ንስራሕ ዘለካ ፍቕሪ፣ ናይ ምውዳእ ዘለካ ህንጡይነት፣ ናይ ምስራሕ ዘለካ ፍሉይ ታሽማሃ ተብል። ኣብዚ ዓዲ ብዙሕ ፊልምታት እኮ ጅምር እዩ። ይውዳእ ዶ ኣይውዳእን እዩ። ናይ መምህር ጠዓመ ፍሬምወርክ ይስራሕ ኣሎ። ዕለት ክንድዚ ክንጅምር ኢና፣ ዕለት ክንድዚ ክንውድእ ኢና እንተ ደኣ ተባሂለን ይውዳእ እዩ። ስለዚ ንጠዓመ ካብ ካልእ ናይ ድርሰታትን ናይ ዳይሬክቲንግ ዝረኣኹዎ እንታይ ጀሚሩ ዝውድእ እዩ። ኣብቲ ጀሚሩ ዝውድእ ኸኣ ንስለ ምውዳእ ኣይኮነን ዝውድእ፣ ብስራሕ እዩ ዘርእየካ ኸኣ እንደገና ግዜኡ ወዲቡ ይኽእል እዩ። ግዜኻ ወዲብካ እንታይ ትሰርሕ፣ መዓስ ትሰርሕ፣ ብኸመይ ትሰርሕ ጠዓመ ጽቡቅ ገይሩ ዝፈልጥ እዩ ኣብ ስራሕ ናይ ፊልም ኢንዳስትሪ ማለት እዩ። ኣረ ምስ ጠዓመ ዳርጋ ኣብ 1994 ኢና ተፋሊጥና። ኣብቲ መጀመርያ ስነ ጥበባዊ ስርሓት ንጅምረሉ ዝነበርና ናይ መድረኽ ድራማ፣ ኣብኡ እዩ ሌላና ማለት እዩ። ብድሕሪኡ እቲ ጉዕዞታት እናኸደ ምስ ከደ፣ እዚ ናይ በዓል ምቁር መርዚ ፊልምታት ክንሰርሕ ምስ ጀመርና፣ ኣብ ኣሃዱ ክፍለ ሰራዊት 48 ሜካናይዝ ኣብኡ ኮይንና ኢና ሰሪሕናዮ ማለት እዩ። ስለዚ ኣነ ሰባት ኣብ ዝኣራርየሉ ዝነበርኩ ኣብኡ ምህላው እውን ጠዓመ ይፈልጥ እየ ነይረ። ደሓር ግን መምህር ጠዓመ ኣረፋይነ እኳ ወዲ ኣሃዱና እዩ ዝሎ ምስ በሉኒ፣ ፊልም ምቁር መርዚ ዝተወደአት ኮይኑ እዩ ተሰሚዕኒ። ስለምንታይ? ኣብቲ ናይ ሰራዊት ሓደ ከማኻ ዝኣምሰለ፣ ምሳኻ ዝጀመረ፣ ኣብ መድረኽ፣ መሳርሕቲ ኣለካ ክብሉኻ ከለዉ፣ እቲ ስራሕካ ዝተወደአ ኮይኑ ይስምዓካ። ሽዑ ጸውዕለይ ኢለዮም፣ መጺኡ፣ ብምሉእ እቲ ስራሕ ከመይ ጌርና ክንሰርሖ ከም ዘለና ከኣኒ ተራዲእና፣ ምቁር መርዚ ድማ ስጋብ ራይሞክን ፕረሲደንትን እውን ሸሊምና። ካብቶም ተሸለምቲ ከኣ ክልቴና ኣነን መምህር ጠዓመን ኔርና ማለት እዩ። ስለዚ ነቲ ስራሕና ዘዐወትናዮ መልክዕ ነቲ ድራማ ወይ ነቲ ፊልም ማለት እዩ፣ ኢሂን ምሂን ተባሂልና ንሰርሕ ስለ ነበርና፣ ሓሳብ ንሓሳብ ንለዋወጥ ስለ ነበርና፣ ኣነ ዘምጻኽዎ ሓሳብ ንሱ ይውሕጦ፣ ንሱ ዘምጽኦ ሓሳብ ከኣኒ ኣነ እናወሓጥኩ ኣብ ዝለዓለ ደረጃ ክንበጽሕ ከም ዝኸኣልና፣ ናይ ብሓቂ ከኣኒ ነቲ ዘምጻኻሉ ሓሳባት ናብ ዝለዓለ ደረጃ መልክዕ ለዊጡ እውን ሓድሽ ሓሳባት እናምጸ ናይ ምህዞን ናይ ፍሉይ ፈጠራን ክእለት ኣለዎ ጠዓመ ማለት እዩ። ከም ውጽኢቱ ከኣኒ ካብቲ 94 ቅድሚኡን ዝጀመርናሉ ናይ ስነ ጥበብ ስራሕ ስጋብ ሕጂ ይቕጽል ምህላዉ፣ ስጋብ እዚ ናይ እንዳ ዝማም እቲ ሓይልን ብርታዐን ስለ ዝጸንሐ እዩ ማለት እዩ። ስለዚ ከም ሰብ፣ ከም ስነ ጥበባዊ ኣብዚ ሃገር ዓቢ ኣበርክቶ ክገብር ይጽበየ ማለት እዩ። መምህር ጠዓመ ኣረፋይነ ብዙሕ ጽቡቕ ነገር እዩ ዘለዎ። ብዙሕ ናይ ስራሕ ግዜ ምስኡ የሕሊፈ እየ። ብብዙሕ ስርሑ ከዓ ይንእዶ እየ። ብዛዕባ ስርሑ እዝን እትን ኢለ ክዛረብ ግዜ ኣይክኣኽለንን እዩ። ብዓቢኡ ከዓ ስርሓቱ ስለ ዝምስክረሉ ማለት እዩ። መምህር፣ ክልተ ነገር ኣለዋ ናይ መምህር፣ ካብቲ ብዙሕ ባህርያቱ እተን ክልተ ነገር ደስ ዝብላኒ ንዓይ ማለት እዩ ከም ምርያም። ቀዳመይቲ ብጣዕሚ ከድንቕ መዓት እዩ። ናይ ንእሽተይ ናይ ዓብዪ ይኹን ስራሓት ብጣዕሚ ከድንቕ መዓት እዩ። ወላ ኣብ ትሬኒንግ ከምዚ ወላ ተጋጊኻ እንከለኻስ ነቲ ጌጋኻ ኣድኒቑ እዩ ድእርመካ። ሕጂ ብኸምኡ ብጣዕሚ ይፈትዎ ነይረ ማለት እዩ ኣብቲ ስራሕ። ኣብ ካልኣይቲ ከዓኒ፣ እታ ካልኣይቲ ዘድንቓ ናይ መምህር ከዓኒ፣ ከምዚ ርእይቶ ክቕበል መዓት እዩ። እዚኣስ ከምዚኣ ክትከውን ነይርዋ ኢልካዮ፣ ዋላ ኣብ ትሬኒንግ ዋላ ኣብ ስእሊ፣ ኣብቲ ናትካ ቦታ ወሪዱ እቲ ናትካ ርእይቶ ተቐቢሉ ኣብ ግብሪ የውዕሎ እዩ። ወላ ኣብ ካስቲንግ ተዋሳእቲ ክመርጽ እንከሎ፣ እዚኣስ ክስቶ ተገበርካዮ ኸ ገለ ክትብሎ ከለኻ ይቕበለካ እዩ። ወላ ምስ ካልኦት ብዙሕ ሰሪሐ እንዴ፣ ገለ ገለ ሰባት ኣለዉ ርእይቶ ዘይቅበሉ። ወላ ኣብ ካስቲንግ ሲ እቲ ናትካ ወላ ጽቡቕ ምዃኑ እንዳፈለጡ ዘይቅበልዎ ኣለዉ። ግን መምህር ከምኡ ኣይኮነን። በዚኣ ከዓ ብጣዕሚ እየ ዘድንቖ። ካልእ ክብሎ ዝደሊ፣ ኣምላኽ ንመን ኢልዎ ሓደ መዓልቲ ከምቲ ብዙሕ ዝሰራሕናዮ ካብኡ ዝበዝሕ ክንሰርሕ ዓድና ተመሊስና ተራኺብና ናይ ልቢ ምንዮተይ እዩ። ሰላም ኣራኽበና። ምስ መምህር ጠዓመ ሌላና እውን ብመሰረቱ ብስነ ጥበብ ስለ ዝኾነ ቀሊል ኣይኮነን። ልዕሊ 20 ዓመት እዩ ሌላና ኣብ ስነ ጥበብ ማለት እዩ። ስለዚ ንመምህር ጠዓመ ብስነ ጥበብ ክገልጾ እንድሕር ኮይነ፣ ብምንታይ ምስለካ ኣብ ክልተ እንዲየ ክመቕሎ። መጀመርያ መምህር ጠዓመ ብደራሳይ ስለ ዝፈልጦ ብዛዕባ ኣደራርስኡን ኣብቲ ድርሰት ዘለዎ ዓቕሙን እየ ክገልጽ ክፍትን። ምኽንያቱ መምህር ጠዓመ ኣብ ድርሰት እንድሕር ኢለ ብናይ ካልኦት ክሪኦ ከለኹ ምናልባት ኣብ ደረስቲ፣ ኣብ ዝበዝሐ ደረስቲ ንሪኦ ሓንቲ መስመር እዮም ዝሕዙ። ከምዚ ሓንቲ ፈትሊ ሒዝካ ትኸይድ ምስኣ ኣብኣ ከምዚ ፕሮፌሽን ዘበሉ ዓይነት ድርሰት እዮም ዝኾኑ። መምህር ጠዓመ ግን ብኹሉ መኣዝናት ኣብ ኩሉ ኣንግላት ኣብ ድርሰታት ብጣዕሚ እዩ ሓያል። ምኽንያቱ ብዛዕባ ገድሊ፣ ገድሊ ማለት ኣብ ሜዳ ብረታዊ ቃልሲ፣ ካልኣይ እውን ከም ኣብ ውሽጢ ከተማ ኮይኖም ኣብ ትሕቲ ጸላኢ ውፉያት ሓፋሽ ውድባት ዝገብርዎ ነበሩ ስርሒታት፣ እዚ ኩሉ ቅድሚ ሕጂ ደሪሱ ኣርእዩና እዩ። ብኡ ጥራይ ዘይኮነ ከኣ ኣብ ማሕበራዊ ህይወት ከኣኒ ብምሉኡ ኣብ ፍቕሪ ኩን ኣብ ካልእ ናብራ ከኣኒ ብብዝሒ ደሪሱ እዩ። ስለዚ ኣብ ድርሰት ክብለካ ከለኹ ከምዚ ብጣዕሚ ሓያልን ዘይበቅቕን ልዕሊ ኩሉ ከኣኒ ኣነ ዘድንቖ ከኣኒ ዋላ ኣብቲ ቃላቱ ትግርኛ ምናልባት ናይ መምህር ምዃኑ ክኸውን ይኽእል እዩ፣ ብጣዕሚ ሰዋስው ዝተኸተለ ኣጸሓሕፋ እዩ ዝጽሕፍ። ስለዚ ኣብቲ ድርሰቱ ትሒዝካ፣ ኣብቲ ትሕዝትኡ ትሒዝካ፣ ኣብ ኣጸሓሕፍኡ ብጣዕሚ ዝድነቕ፣ ኣነ ካብተን ኩለን እተን ድርሰታቱ ፈልጠን እየ፣ ብብጣዕሚ ዝድነቕ ኣጸሓሕፋ እዩ ዝጽሕፍ። ስጋብ ሕጂ ኩሉ ሰብ ዝፈልጦ እዩ። ሕማቕ ትበሃል ድርሰት እውን የላን። እንታይ እዩ ልዕሊ ኩሉ ዋላ ንእሽተይ ዕላል ናይ ሰብ፣ ንእሽተይ ዕላል ብዛዕባ ሓንቲ ጉዳይ ተዕሊልዎ ይግደሰላ እዩ። ንዓኣ ተገዲሱ ይዕብዩ ኸዓ። ከመይ ገይሩ ይዕብያ ኸዓ ብጣዕሚ እዩ ዝድነቕ። ዋላ ብሓንሳብ ኮይንካ ዝሰማዕካያ ነገርሲ ከመይ ገይሩ ይዕብዩ ከምጻ ከሎ ብጣዕሚ ኢኻ ክስታይ ትገብር። እታ ንእሽተይስ ንሱ ዕብዩ ኣብ ከምዚ ዓቕሙ ኣብ ድርሰት ብጣዕሚ ኣነ ካብቶም ደረስቲ ኢለ ዝኣምነሎም ሓደ ንሱ እዩ፣ ብኸምኡ ኸዓ ስለ ዝፈልጦ። ካልኣይቲ ብዳይረክቲን እዩ። ዳይረክተር፣ ብጣዕሚ ዳይረክተር ሓያል እዩ። ሓያል ሲሪየስ እዩ። እንታይ እዩ ሲሪየስ? ብሕልፊ ኣብ መጽናዕቲ ንእሽተይ ተጋጊኻ ተዘየጽናዕካያ ስእሊ ዝቕይር፣ ስእሊ ይቕይር። መጽናዕቲ ብጣዕሚ ኣብኡ ከላ ስለ ዘየጽናዕካ ደሓን ተባሂሉ እንዳነገርዎ ክኸይድ ኣይደልን እዩ። ኣየጽናዕካዮን ይኸይድ። ምኽንያቱ ንምንታይ ኢልካ ትዛረቡ? ኖ፣ ኖ፣ ማለት እሱ ካብ ዋላ ስለ ዝኸበዶ ክኸውን ይኽእል ተልካ፣ ንምንታይ ስርሑ እንዲ ሞይኡ ስለ ዝኾነ እቲ ተዋሳኣይ ሞይኡ ምጽናዕ እዩ። ንምንታይ ዘየጽንዕ? ኣብ ክገርመካ ኣብ ቴሌፎን ኖርማል እዩ። ቴሌፎን ናይ ኣብ ፊልም ናይ ቴሌፎን ነገር ሲ፣ ምኽንያቱ ካልኣይካ ዝቕበለካ ስለ ዘሎ፣ ካብ ናይቲ ካልኣይካ ትሰምዖ ሲ፣ ነተን ናትካ እንድሕር ነጊሮምኻ ክትደግም ዝበዝሐ ልሙድ እዩ ከምኡ። ስለዚ ኣብ ቴሌፎን ዝበዝሐ ሰብ ኣየጽንዕን እዩ፣ ከምኡ ስለ ዝቐልል። ናይ መምህር ጠዓመ ግን ከምኣ የላን። ዋላ ቴሌፎን ከይተረፈት ክተጽንዓ ኣለካ። ብምልእታ ከኣ ቴሌፎን ንሱ ናይቲ ካልኣይካ ዝምልሰልካ እዩ ዝነግረካ እምበር ናትካ ኣይነግርን። ስለዚ ኣጽኒዕካ ክትመጽእ ኣለካ። ስለዚ ኣብዚ ብጣዕሚ ሲርየስ እዩ። ስለዚ እንድሕር ዘየጽናዕካ ኹን ዋላ ክስታይ ስራሕካ እዩ ኢሉ ስለ ዝሓስብ ኣብ ቆይቅን ኣብ ገለን እዩ ዝኣቱ። ስለዚ ሓያል እዩ። መብዛሕትኡ ሰብ ከኣ ምስ መምህር ጠዓመ ዝሰርሕ ሲርየስ ኮይኑ እዩ ዝሰርሕ። ስለዚ ኣብዚ እውን ብጣዕሚ ሓይሉ ክሳብ ክገብር። ካልእ ምናልባት እቲ ኣብ ምውሳእ ከም ሕልፍ ሕልፍ ኢሉ ስለ ዝኾነ እዩ። ብዓብዩ ግን ከምዛ ክብለካ ዝጸናሕኩ ኣብዘን ክልተ እየ ዝመቐለን፣ ኣብ ድርሰትን ኣብ ክስታይ። ኣብ ናይ መድረኽ ብኡ እዩ ጀሚሩ። ኣብ መድረኽ ዝነበሮ ሓይሊ ርኢናዮ ኢና። ዋላ ሕጂ እውን ኣብዚ ትንሳኤ መድረኽ ኢልና ዝጀመርናዮ 2017 በዓል ድርሳን ናቱ ስራሓት ከኣኒ እንታይ ዓይነት ስራሕ ከኣ ርኢናየን ኢና። ዋላ ብኤሪ ቲቪ ተራእዩ። ስለዚ ኣብ መድረኽ ዘለዎ ናይ መድረኽ ኣጸሓሕፋ በይኑ እዩ። ኣብ ሙቪ ከኣኒ ብጣዕሚ መምህር ጠዓመ ዘይፈልጥ የለን። ሕጂ እውን ኣለካ ዘመስክሮ ከኣኒ ብዓብዩ እንዳ ዝማሙን ሓያል ስራሕ እውን ናቱ ድርሰት እዩ። ስለዚ መምህር ጠዓመ ብጣዕሚ ክገልጾ እንድሕር ኮይነስ ኦልሬዲ እታ ግዜ እያ ክትሓጽረኒ እምበር፣ ካልእ ብዛዕባኡ ክዛረብ ምኸኣልኩ ነይረ። ንመምህር ጠዓመ ቅድም ኢለ ኣብቲ ዓውዲ ናይ ስነ ጥበብ በቲ በቲ ኢልና ስለ ዝነበርና፣ ነቲ ናይ ፊልም ስራሓቱ ፈልጦ ነይረ እየ፣ ይከታተሎ ነይረ እየ። ብዙሕ ፊልምታት ኣፍርዩ እዩ። ስለዚ ብዙሕ ጸጋ ከም ዘለዎ ፈልጦ እየ። ግን ሓፈሻዊ ግን ኣብዛ እንዳ ዝማም ምስ መጻና እዩ እቲ ውሽጣዊ ዓቕሙን እቲ ናቱ ትሕዝቶ ናይ ጸጋ ትዕድልቲ ናይ ስነ ጥበብ ዝፈልጦ ማለት። ስለዚ ኣብኡ ዘለዎ ዓቕሚ ኣዝዩ ብሉጽ። ብፍላይ ካብቲ ዝገርመኒ ኸዓ ሓንቲ ጆክ ወይ ገለ ሓንቲ ብገለ ኣጋጣሚ ወይ ስምዕ እንተቢልዋሲ ነቲ ስራሕ ክልተ መዓልቲ ሰለስተ መዓልቲ ዝወስደልካ ኣብ ሓንቲ መዓልቲ ጽሒፉ ንጽባሒቱ ክዕድለና ከሎ ኣብቲ ናይ እንዳ ዝማም ስለ ዝሪኦሲ ክንዲ ምንታይ እዩ ምሉእ ለይቲ ናይ ምጽሓፍ ዓቕሙ ወይ ከኣ እቲ ዝውሕዘሉ እቲ ሓሳባት ይገርመኒ እዩ። ስለዚ ብጣዕሚ እየ ዘድንቖ። ሕጂ ከኣኒ ጽቡቕ ኣጋጣሚ ኮይኑ፣ ድሕሪ ነዊሕ ዓመታት ከኣኒ ዳይሬክተር ናተይ ኮይኑ፣ ኣነ ከኣ ትሕቲኡ እዋሳእ ኣለኹ ኣብ እንዳ ዝማም ማለት እዩ። እዚ ሕጂ ንዓይ ከም ሰብ መጠን ፍሉይ ጠብላሕታ ኣለኒ ማለት ኣብ ርእሲኡ። ኩሉ ስርሓት ናቱ በዓል ሃዳኒት፣ ምቁር መርዚ፣ ሲንክሳር፣ ብዙሓት ፊልምታት ናቱ ፍሉይነት ኣለወን። በዚ ኣጋጣሚ እዚ ከድንቖ ይደሊ ማለት እዩ። ብጣዕሚ ጽቡቕ ገልጾ። ከምዚ ምሽ ኣሎ ሓደ ድዒ ኣብ ኤርትራሲ ፍሉይ ክእለቱ ዘንጸባረቐሉስ ኣብ ሴትኮም እዩ። ሴትኮምስ ፍሉጥ ነገር ኣይኮነን ኣብ ኤርትራውያን፣ ከመይ ብኸመይ ንኸመይ ይስራሕ ገለ መለስ ርዱእ ኣይኮነን ነይሩ። ኣብ ከምኡ መብርሂ ሂቡ ብዛዕባ ሴትኮም ከመይ ከም ዝስራሕ፣ ከመይ ፋንካ፣ እቲ ፋን ከመይ ይሓልፍ፣ ከመይ መልእኽትኻ ከመይ ተመሓላልፍሲ ጽቡቕ ስራሕ ኣርእዩና እዩ። ብጣዕሚ እየ ዝንእዶ፣ ንፉዕ እዩ፣ ይቐጽሎ፣ ይበርትዕ። እወ፣ ናይ መምህር ጠዓመ ስራሓት ካብ ንኣሽቱና እንዳረኣናዮ ኢና መጺና፣ ከም ኩሉ ሰብ ማለት እዩ። ብኡ መንጽር ከኣ ጽቡቕ ዝኾነ ስራሓት ኣብ ዝሓለፈ በዓል ምቁር መርዚ ዝብል ዝተገብረ ፊልም ገለ መለ ብዙሕ ፊልምታት ሰሪሑ እዩ። ኣዝዩ ዝነኣድ ብድርሰት ይኹን ብዳይሬክቲንግ ብጣዕሚ ጽቡቕ ዝኾነ ስራሕ ኣቐሪብልና እዩ። ስፔሻል ኣነ ዝፈትዎ ናቱ ስራሕ ግን እዚ ብደረጃ ብሲትኮም ማለት ብዙሕ ልሙድ ኣይኮነን ጸኒሑ ኣብ ዓድና። ንዕኡ ብዝግባእ እዋናዊ፣ ንህዝቢ ዝምህር፣ ንህዝቢ ዘማእዝን፣ ሕማቕን ጽቡቕን ሰብ ክርድኦን ክፈልጦን ከም ዘለዎ፣ ፕላስ ሕጊ እውን ሕጊ ክፈልጥ ከም ዘለዎ ዝምህር ብዙሕ ስራሓት፣ ዝተፈላለየ ጽሑፋት ቀሪብልና እዩ። ብዘይ ቀልዓለም ጽቡቕ ስራሕ ቀሪቡ እዩ ክብል እኽእል ማለት እየ። መምህር ጠዓመ ኣረፋይነ ኣብ ናይ መድረኽ ድራማ ሓንቲ ሕድሪ ትብል፣ ሓንቲ ኸኣ ኣይንፈላለ ትብል ድራማታት ሒዙ ኣብ ሲነማ ኣዝመራ ከርኢ ንመጀመርያ ግዜ ኣብኡ እየ ዝፈልጦ። መጀመርያ ኣብ ናይ መድረኽ እዩ ጀሚሩ። ከም ደራሲ ኮይኑ መጺኡ። ኣብኡ ከም ዝረኣኽዎ እንዳማዕበለን እንዳተመሓየሸን ምስ ግዜ ተመክሮ እንዳደለበ ኣብ ጽቡቕ ደረጃ በጺሑ እዩ። ዝያዳ ብምንታይ ሕጂ ዝግደስ ኣነ ናይ መምህር ጠዓመ ብፍሉይ ዝሪኦ ኣብ ሓሳባት ኣብ ምምጻእን ኣብ ንድራማ ዝኸውን ተግባራት ኣብ ምፍጣርን ኣብ ምምንጫውን ዝለዓለ ክእለት ኣለዎ። ንሱ ጥራሕ ዘይኮነ ኸኣ እቲ ዘበግሶ ሓሳባት ኣብ ምምላእ ወይ ካልኦት ሰባት ሒዞሞ ንዝመጹ ሓሳባት ኣብ መወዳእታ ናይ ምብጻሕን ምህብታም፣ ምስፋሕን ምዕማቕን ዝያዳ ክእለት ኣለዎ። ሓድሽ ሓሳብ ኣብ ምምንጫው ወይ መፈጸምታ ዘይብሉ ድራማታት ምስ መጸ፣ ኣብ ምቕያር ድራማታት፣ ኣብ ምምዕባል ድራማታት ዝያዳ ክእለት ከም ዘለዎ ይኣምነሉ። ኣብ ስርሑ ዝጥቀመሉ ቋንቋታት ከኣ ምሩጽ ቋንቋ፣ ጽቡቕ ገላጺ ዝኾነ ቋንቋ ይጥቀም ምዃኑ ከኣ በዚ የድንቖ እየ። ብመጀመርያ ንጋዜጠኛታት ማራ ኢንተርቴይንመንት ከድንቖም እደሊ። ምኽንያቱ ነዚኦም ዝኣኽሉ ስነ ጥበባውያን እሞ ኸዓ ብኹሉንተንኦም ብሉጻት ስነ ጥበባውያን ረኺቡ ንዖም ሕቶታት ኣቕሪቡ ወይ ድማ ብዛዕባይ ክዛረቡ ምግባሩ ብጣዕሚ ከመስግኖም ይደሊ። ብኻልኣይ ከዓ ንዓታቶም ኣነ ኣብዚ ክዛረቡ ከለዉ ብጣዕሚ ክልተ ነገር ተሰሚዑኒ። ሓደ ሓጎስ፣ ካልኣይ ከዓ ፍርሂ። እቲ ሓጎስ እንታይ ይመስለካ? እዚኦም ዝኣኽሉ ስነ ጥበባውያን እሞ ብሉጻት፣ ዳርጋ ኩሎም ስነ ጥበባውያን እዮም። ኩሎም እሞ ከዓ ኣዝዮም ብሉጻት በብሞዮኦም ከምዚ ገይሮም ንዓይ ክገልጹኒ ከለዉ ወይ ከምዚ ዓይነት ኣድናቖት ኣብ ልዕለይ ክገብሩ ከለዉ ብጣዕሚ እዩ ሓጎስ ተሰሚዑኒ። ምኽንያቱ ኣነ ከምዚ ዝብሎ ዘለዉ ምዃነይ ኣይፈልጥን እየ ነይረ። ናይ ብሓቂ ከምዚ ድየ ክዛረቡ ከለውስ ናይ ብሓቂ ከምኡ ድየ ኣነ ክብል ጸኒሐ። ምኽንያቱ ኣይፈለጠንን እዩ። ንሳቶም ምናልባት እቶም ተዋሳእቲ ወይ እቶም ደረስቲ ዋላ ካሜራማን፣ ንኣብነት ዳንኤል ዑቕበ ተዛረቦ ዘረባ፣ ብሱል ዘረባ፣ ብጣዕሚ ንሱ ኣዝዩ ዘድንቖ ሰኣላይን ኤዲተርን እዩ። ሃዳኒትን ቡርኩታን ኣዝየን ተዘከርቲ እየን። ብፍላይ ቡርኩታ ክሳብ ሕጂ ኣድናቖታስ ብላዕሊ ንሳ እዩ ዘሎ። ብኩሉ ትግለጽ ማለት እዩ። ፍሉይ ነገር ኣሎ። እሱ እዩ ስኢልዋ ኤዲት ገይሩ። እሞ እቲ ዝዛረቦ ወይ ኣብ ልዕለይ ዝገልጾ ዝነበረ ኣድናቖትሲ ብጣዕሚ ንኩሎም ክብረት ሃበለይ፣ የቐንየለይ። ከምዚ ምዃነይ ኣይፈልጥን ነይረ ኣነ። ከምኡ ስለ ዝኾነ እታ ካልኣይቲ ፈሪሀ ዝብል ዘለኹ ከዓስ ብድሕሪ ሕጂ ኸ ሓላፍነት እዮም ዘሰክሙኒ ዘለዉ። ዋላ ኣብ ዘለኹ እውን ጋማን ክብል የብለይን። ካብኡ ንላዕሊ ንኽሰርሕስ ነዳዲ እዮም ሂቦምኒ ማለት እዩ። ብጣዕሚ ንዓይ ዝደፍኡኒ ዘለዉ። ሕጂ እዚ ኩሉ ክግለጽ ጸኒሐ፣ ኣነ ናይ ብሓቂ ኣብ ልዕሊኦም ዓቢ ክብረት እዩ ዘለኒ። ብጣዕሚ እየ ዘድንቖም። የቐንየለይ፣ ክብረት ሃበለይ ክብሎም ከኣ እደሊ። ምሳኻ ነዊሕ እዋን ዝሰርሑ እዮም። ሕጂ ሓደ ኣብ ምፍልፋል ሓሳባት ጸቒጦም ተዛረቡሉ እዮም። ብፍላይ ሓንቲ ፍልይቲ ዝረኣኽዋ ፕሎት ኣይደግምን እዩ። ኣብ ፕሎት ተመሳሳልነት የብሉን። ሕጂ ኣነ ነዚኣ እውን ንባዕለይ ዝሓብረላ ርእይቶ እያ። ምኽንያቱ ኣብ መንጎ ብርኩታን ኣብ መንጎ ሃዳኒትን ወላ ሓንቲ ደመሳስል ነገር የብሉን። ወላ እቲ ፕሎት፣ ወላ እቲ ኣነዳድቓ ናይቲ ዛንታ፣ ኣብቲ ጥርዚ ዘሎ፣ ኣብቲ ግርጭት፣ ኣብ ጥርዚ ክሳብ መፈጸምታ ዘሎ ሲ ዳርጋ ድመሳሰል ነገር የብሉን። ሓደሽቲ ፕሎታት፣ እቲ ናይ ደረስትና ዝበዝሕ ሽግር ኣብ ተመሳሳሊ ፕሎት እንድሕር ደኣ ተሽከርክር ኮንካ፣ እቲ ድርሰት እውን መለሳ ትስእነሉ ኢኻ እሞ፣ ኣብ ከምዚ ከመይ ኢኻ ተካውኖ? ከመይ ኢኻ እቲ ፕሎታት ኣብ ምህናጽ ክሳብ ክንደይ ኢኻ ድተሓጋገዙኻ ነገራት ወይ ንነገራት ከመይ ኢኻ ተንብቦ? ኣነ ዝበዝሕ ግዜ ዝዛረባ፣ ብፍላይ ኣብ ደረፍቲ፣ ሓደ ዜማ ዝሰርሕ ሰብ ነዊሕ እንድሕር ሰሪሑ ዜማታቱ ይመሳሰለካ እዩ። ከምቲ ዳንኤል ዝበላ ማለት እዩ። ኢንትሮ ክሰምዕ ከለኻ እዚኣስ ናይ ኩስቶ ትብል። ሕጂ ስለምንታይ ከምኡ ኸውን? ሓንቲ ነገር እንድሕር ሰሪሕካስ ኣርባዕተ ነጥቢ ክትገብር ኣለካ። ሓንቲ ፕሎት፣ ሓንቲ ኣይድያ ተመንጩ እሞ ኣርባዕተ ነጥቢ ጌርካ ከዓ ናብ ካልእ ከዓ ትሰግር። ስለምንታይ ኣብኣ ትነብር ዝብል ስምዒታት ነይሩኒ። ሕጂ እዚ ከምኡ ስለ ዝኾነ ይመስለኒ ኣብ ድርሰታተይ ኣነ ከዓ ኣዝየ ጥንቁቕ ክኸውን ክኢለ ማለት እዩ። ምኽንያቱ እንታይ እየ ዝብል ኣነ ኩሉ ግዜ ዝሓስባ ይገብራ ድያ ኣይገብራን ካልእ ሕቶ እዩ። ዝሓስባ ግን እንታይ ፍሉይ ነገር ከቕርብ ኣለኒ ማለት እንታይ ኣሎ ፍሉይ ዘይሰራሕክዎ ኣነ ዘይኮነስ ዋላ ካልኦት እውን ዘይጠመትዎ ኣንግል እንታይ ኣሎ ኢለ ቅድሚ ድርሰት ምጽሓፈይ፣ ቅድሚ ፒሮን ወረቐትን ምልጋበይ ኣብ ሓንጎለይ እየ ዝውድኦ ዝኾነ ይኹን ነገር። እስከ ፍሉይ ነገር እንታይ ኣሎ? እንታይ ክገብር ኣሎ? እንታይ ዘይተገብረ ነገር እንታይ ኣሎ? ዘይተገብረ እንታይ ነገር ኣሎ እንድሕር ትብል ኮንካ ኣይትደግምን ኢኻ ማለት እዩ ብካልእ ኣዘራርባ። ሕጂ እዚ ክኸውን ዝኽእል እየ ዝብል ኣነ። ኣቶ ብርሃን ናቱ ብሄሩስ ብሌን እዩ። ብኩሉ፣ ዳርጋ ብኩሉ ብሉፅ ዘያሚ እዩ። እሞ ከዓ ንፉዕ ሰሪሑ፣ ዳርጋ ዝበዝሑ፣ ብሉፅ ኦርጋኒስታ እዩ። ብሉፅ ኦርጋኒስት፣ ንዓይ ኦርጋኒስት ክብለኒ ከሎ ክብረት ሃበለይ ይብሎ። እንታይ እዚ ዝበዝሕ ኣብ ከረንሲ ባህሊ መፂኦም ክበሃል ከሎ ብጣዕሚ ኣብ ሜዳ ኩዕሶ ከረን ጎጀኮ ኣብኡ በዓል ሰብ ዝእከብ። ዋ፣ እሞ ሕጂ ንሕና ከዓስ እንድሕር ደኣ ሙዚቃ ዝፈቱ ኮይኑ ዝበዝሕ ኦዲየንስካ የገድሰካ እዩ። ሙዚቃ ዝፈቱ እንድሕር ኮይኑስ ከመይ ጌርና ኢና ነቲ ሙዚቃ ዝፈቱ ሰብ ከመይ ጌርና ድራማ ከም ዝፈቱ ክንገብሮ ኣለና። ስለዚ ድራማ ከምዚ ኢልካ ምጉዝጓዝ ዘይኮነ ኣብቲ ሙዚቃ ኣቲና እውን ሓንቲ ጉጅለ ባህሊ ኣብ ክንዲ ጉጅለ ድራማ ትኸውን ጉጅለ ባህሊ ክንመስርት ተባሂሉ ሳልሞን ባንድ ኢልና መስሪትና ማለት እዩ። ኣብኡ ብዙሓት ደረፍቲ፣ ብዙሓት ሙዚቀኛታት ነይሮም። ካብኡ ሒዘያ ከይደ ናብ መካናይዝ፣ 74 ከዓ ኣብኡ ከዓ እንደገና ከዓ ኣብኡ ንኦርጋኒስት ኮይነ ሰሪሕ ነይረ። ስለምንታይ ገዲፍካያ ትብል ከምኣ እውን ምስኣ ደሪበ ክምልሳ ናይ ዳንኤል ዕቑበ ዓርከይ፣ ሓወይ፣ መማኽርተይ እዩ። ቀጻሊ ኢና ንዛረብ፣ ይርእዮ እዩ፣ ዝገጥሞ ግጥምታት ገለ ይርእዮ እዩ። ካብኡ ተበጊሱ ቀጻሊ ከምኡ ብለኒ። ብግጥሚሲ ልዕሊ እዚ ድራማ ሲ ክትከውን ትኽእል ኢኻ። ሕጂ ኦርጋን ብጣዕሚ ኣእምሮኻ ዝሰርቕ እያ። ምኽንያቱ እንዳተዛረኻ፣ እንዳተዘናጋዕካ፣ እንዳተሓጎስካ ካሳይ ትገብሮ። እንድሕር ንዓ ጸቒጠ ሒዘያ ካብቲ ናይ ፊልም ወይ ካብ ናይ ድርሰትን ናይ ዳይሬክቲንግ ካብኡስ ክትኣልየኒ ትኽእል እያ ኢለ ሓሲበ። ግጥሚ እውን ከምኡ። ግጥሚ ሓደ ዓቢ ሞያ እዩ፣ ገጣማይ ምዃን። ብዙሓት ሞያታት ምብዛሕ ከዓ ኣብትን ኣብትን ሳይ ምግባርሲ ከምዚ ሳይኮ ሓደ እዩ፣ ሓደ ዓሌት እዩ፣ ስነ ጥበብ እዩ ኩሉ። ግን ግጥሚ እንድሕር ሒዘዮ ከምዚ ዝበሎ ከድምዓሉ ክእል እየ። ማለት ዝፈተንክዎ ግጥምታት ምናምን ዝሃብክዎም ደረፍቲ ዋላ ዘይተቐረበ ማለት እዩ። ግን ዓቢ ነገር ስለ ዝኾነስ ምናልባት ሓንጎለይ ከይከፋፈል እሞ ከምዚ ክልተ ዝደለየ ሓደ ስእን ከይከውን ንምባል እዩ እምበር ኣብ ቀጻሊ እውን ክሰርሓሉ ሓስብ እየ። ካብ ማራ ኢንተርቴይንመንት። ክቡራት ተኸታተልትና፣ ብመንገዲ ኢንተርኔት ዝለኣኹልና ኣዝዩ ብርክት ዝበለ ሕቶታት ኣሎ። ንዕኡ እውን ጽሙቕ ኣቢልና ክነቕርቦ ኢና። ኣነ በዚ እውን ከም ዝበልካዮ ግን ንዝያዳ መብርሂ እውን ኣብዚ ኣብ ስክሪን ክነቕርቦ ኢና እሞ እዚ ናይ ሚካኤል ህንፃ ርእይቶ እዩ። ሚካኤል ህንፃ ሓደ ካብ ተኸታተልቲ ማራ ኢንተርቴይንመንት እዩ። ምናልባት ዘይተመለአት ሕቶ ድያ ርእይቶ ንፅርቲ ይኮነትን። ብመጀመርያ ከመይ ኣለኻ መምህር? ኣነ ክሓቶ ዝደሊ ዘለኹስ ብጣዕሚ ኣድናቒኻ እየ ኢልካ ኣሎ። ነመስግነካ ሚካኤል፣ ስለ ተኸታተልና እውን ምስጋናና ኣዝዩ ልዑል እዩ። ካልእ ሳልዋ ከቢረ እውን ኩሉ ትሰርሖ ድራማታት ኣዝዩ ጽቡቕን ሰሓብን መሳጥን እዩ። መመላእታ ክብሎ ዝደሊ ጸርፊ፣ ሕማቕ ምላሽ፣ ዘለፋ እንተዝጎድል ጽቡቕ ነይሩ። ምኽንያቱ ቋንቋ ትግርኛስ መጻረፊ ጥራይ ከይከውን ዝዓይነት እዩ። ብጣዕሚ ጽቡቕ ስራሕ እዩ ዘለካ፣ የቐንየልና። ቀጽሎ እውን ኢላ ኣላ። እስከ ንሳልማ እንታይ ትብላ? ሳልማ፣ እዚ ትብልዮ ዘለኺ ናተይ ርእይቶ እዩ። ጸርፊ፣ ዘለፋ፣ ብፍላይ እቶም ኦዲየንስ ናህና ኸኣ ህፃናት ክኾኑ ከለዉ፣ ብፍላይ ከኣ ኣብ ደገ ዝቕመጡ ወይ ኣብ ደገ ዝነብሩ ቆልዑት ትግርኛ ክፈልጡ ብፀርፊ ብዘለፋ ኣፎም ክኸፍቱ ወይ ከዓ ብኡ ክዛረቡ ደስ ስለ ዘይብል፣ ኣነ ካብቲ ዝቃወሞ እንድዩ። ምናልባት ገለ ገለ ከምዚ ናይ ላግፂ ዓይነት መማቕርቲ ኢልካ ትእትዎ ነገር ኣሎ። እምበር ፀርፊ፣ መርገም፣ ዘለፋ ክውሕድ ምስኣ እውን ሰማምዐ። ስለዚ ከምኡ ብዙሕ ኣይንጥቀምን ኢና፣ ንጥንቀቕ ኢና። ዝሓለፉና ነገራት ኣለዉ ከዓ ብሕጂ ከዓ ክንእርሞም ከዓ በዓል ሙሉእ ተስፋ እየ። ሕራይ፣ ዲያቆን ተኽላ እውን መሃሪትን ኣዘናጋዕን እዋናውን ፊልም ብጣዕሚ ብምቕጻል፣ ኣብ መንፈሳዊ ህይወትካ ከመይ ኢኻ? ቤተክርስትያን ምስላም መንፈሳዊ ፍልጠት ኣለካ ድዩ? በለለይ ኢልና ኣሎ። ማለት እዚ ፊልም ብጣዕሚ ከም መንፈሳዊ ህይወት መሃሪ ብልጽ ፊልም እያ ነታ ፊልም ግን ኣይጠቐሳን። እንተተኻኢሉ ኣብ ቲቪ ኤረ እንተትመሓለፍ ብዙሕ ምተማሃርናላ እዩ ዝብል። እታ ፊልም እንታይ ምዃና ብንጹር እኳ ኣይነገረናን፣ ግን ካብ ርእይቶ ኣብ እታ ኣተኮረስ ናብ ብርኩታ ገጻ ዝኸደት ኮይና ሰሚዓትኒ እሞ እንታይ ትብሎ እስከ? ኣብቲ ዝርዝራዊ ቃለ መሕትትና እኮ ኢልና ኢና፣ ዲያቆን ከም ነበርካ፣ ናይ ቤተክርስትያን ሰብ ከም ነበርካ እውን ብሓፈሽኡ ስለ ዘለና እንታይ ትብሎ? እቲ መጀመርያ ዲያቆን ተኽለኣብ ዲያቆን ስለ ዝነበርኩ፣ ናይ መንፈሳዊ ቤት ትምህርቲ እውን ተምሃራይ ስለ ዝነበርኩ፣ መጽሓፍ ቅዱስ እውን ስለ ዝፈልጥ፣ እቲ ኩሉ ንሰርሖ ስራሓት ሲ ኣብቲ ዋላ እቲ ማሕበራዊ ህይወት ዋላ እቲ ናይ ዓለም ዝበሃል ዋላ ይኹን ደኣ እምበር እቲ መንፈሳዊ ሳይ እውን ስለ ዝጥቀም ሲ፣ ከም ዝብሎ ዘሎ፣ ኣብ ቀጻሊ ኣብ ቲቪ፣ ኣብ ሶሻል ሜድያ እውን ይቐርብ ስለ ዘሎ ኩሉ ሓደ እዩ። ኣብ ቲቪ ኤረ ተቐረበ ከዓ ብዝያዳ ብዙሓት ተዓዘብቲ ክከታተልዎ ስለ ዝኽእሉስ ኣብ መጻኢ ከምኡ ዓይነት መደባት እውን ክሕሰብ ይኽእል እዩ። ሕራይ በል፣ ሕጂ እውን ናብ ሕቶታት ተኸታተልቲ ማራ ኢንተርቴይንመንት ንከይድ። ካልእ ሓንቲ ሕቶ ኣነ ዝሓቶ ግን፣ ክንድዚ ስራሕ እናሰራሕካ ንህዝብኻ ተዘናግዕ እንተሊኻሲ፣ ንስኻ ኸ መዓስ ተረኻኽበሉ ንነብስኻ ተዘናግዓ ዶ? ብኸመይ እዋን፣ ኣብ ከመይ እዋን፣ ኣብ ከመይ ህሞት፣ መዓስ እዋን ተዘናግዓ ንነብስኻ እያ እታ ሕቶ ናተይ ሓንቲ ሕቶ። ኦኬ። ንመምህር ጠዓመ ሓንቲ ሕቶ ክሓቶም ደለኹ። ማለትሲ ካብቶም ገዳይም ስነ ጥበባውያን ናይ ሃገርና እንድዩ። ሕጂ ኸኣ ዝፈሪ ተዋሳእቲ ኸኣ ኣለዉ ሓደሽቲ ማለት እየ። ስለዚ ንመምህር ጠዓመ እንታይ ክሓቶም ደለኹ፣ እቲ ናይ ቀደም ዝነበረ ስነ ጥበባዊ ኣብ ተዋሳእቲ ማለት እየ፣ ምስዚ ናይ ሕጂ ዘሎ ተዋሳኣይሲ ከመይ ተነጻጽሮ? ኣብ ዲስፕሊን ዋላ ኣብ ኩሉ ኣሰራርሓ ማለት እዩ። ኣብዚ ንስነ ጥበብ ዝምልከት ከመይ ትገልጾም? ከመይ ተነጻጽሮም? እቶም ናይ ቀደም ዶ ይበልጹ እዞም ናይ ሕጂ? እንታይ ኢኸ እቲ ዘብልጾ ዘሎ? እንታይ ኢኸ ነቲ ሓደ ከኣ ዘድክሞ ዘሎ? እዚኣስ ክሓቶም። ተወሳኺት ከኣ እንታይ ክብሎም ደለኹ፣ ንኦዲየንስናሲ የንጸርጽር ኣሎ ኣብዚ ናይ ሕጂ ዘሎ ስነ ጥበባዊ ስራሓትና ማለት እዩ። ስለዚ ንመምህር ጠዓመ እንታይ ክብሎም ደለኹ፣ ትሰርሕ ዶ ኣለኻ? ብሕጂ ኦዲየንስ ይኹን ኣንሕናሲ ካባኻስ እንታይ ኢና ክንጽበ? ከም በዓል ቡርኩታ ዝትሕዝትኡ ማለት እዩ፣ ከም በዓል ምቁር መርዚ ዝትሕዝትኡ ርጡብ ስራሕ ሲ ቀሪብካልና ዶ ትኸውን? እንታይ ኣለ ሓድሽ ክብሎም ዶ? ሕራይ ብስነ ጥበባዊ ግርማይ ክብረኣብ ክጅምር። ትዘናጋዕ ዶ እንዲ ዝብል ዘሎ፣ ኣነ እንታይ ይብል ወይ፣ ብስራሕ ይዘናጋዕ ኣነ። ምኽንያቱ መዓስ ኢኻ ትዘናጋዕ? ሓደ ስነ ጥበባዊ መዓስ ይዘናጋዕ? ዝሰርሖ ስራሓት ናብ ህዝቢ ቀሪቡ፣ እቲ ህዝቢ ፊድባክ ምስ ሃቦ፣ ካብኡ ዝዓቢ ባህታ፣ ካብኡ ዝዓቢ ምዝንጋዕ የለን። ሕጂ ብስራሕ ትዕርፍ ኢኻ። ሓደ ከቢድ ኣርእስቲ ወይ ሓደ ከቢድ ኢሹ ተዳሉ ኣብ ድሕሪኡ ከዓ ፍኹስ ዝበለ ነገራት ብምስራሕ ትዘናጋዕ። ካብቲ ዝዘናጋዓሉ ግን ዝሰርሓሉ ሰዓታት ክነዊሕ የደሊ። ከም ሰብ መጠን ከዓ ስድራ ቤት ስለ ዘለውኒ፣ የዕሩኽ ስለ ዘለውና፣ ሻሂ ትሰቲ፣ ትዕልል፣ ቻርጅ ትገብር ማለት እዩ። ኣብ ገለገለ ኣጋጣሚታት እውን ውርድ ኢልካ ባጽዕ እውን ሓደ ሓደ ግዜ ትዘናጋዕ ኢኻ። ኣብ ገለገለ ግዜያት እውን ድባርዋ ኣብ ሃኒባል ሆቴል ብመደብ ከይደ ኣብኡ እንዳዘናጋዕኻ ትሰርሕ፣ እንዳሰራሕካ ትዘናጋዕ። በይንኻ ሳይኮንካ ነጻ ኮንካ ክሰርሕ። ግን ዝበዝሕ ግዜ ኣነ እንታይ እየ ዝብል፣ ብስራሕ ምዝንጋዕ እዩ ዝሓሸ። ኣብ ክንዲ ስራሕ ኩሉ ሙሉ ደው ኣቢልካ፣ ሕጂ ኸዓ ክዘናጋዕ ኣለኒ፣ ዓለመይ ክርኢ ኣለኒ ኣብ ክንዲ ምባል፣ በቲ ትሰርሖ ስራሕ፣ ጽቡቕ ስራሕ እንድሕር ሰሪሕካ፣ ጽሒፈ ምስ ወዳእኩ ከንብቦ ከለኹ ኣነ ባህታ ዝስምዓኒ፣ ይዘናጋዕ። ናብ ህዝቢ ቀሪቡ ኦዲየንስ ከኣ መልሲ ክህበካ ከሎ ከኣ ዝዓበየ ከኣ ምዝንጋዕ ማለት እዩ። እዚኣ ናይ ግርማ እያ። ዋላ ኣብቲ ርእይቶ እውን ጠቒስዋ ነይሩ እንድዩ፣ መዓስ ተረኻኽበሉ፣ ትድቅስ ዶ እውን ኢልካ ነይሩ እሞ፣ እዚአን እውን ንጽር ኣብለሉ። እወ። ብዙሓት ሰባት ከምኡ ይብሉኒ እዮም። ብፍላይ እዛ ናይ እንዳ ዝማም ሲትኮም፣ ሰሙን ሰሙን ሓድሽ ኣይድያ፣ ሓድሽ ሓሳባት ሰሙን ሰሙን ከተቕርብ ክብድ ዝበለ እዩ፣ ከቢድ እዩ። እሞ ሲትዌሽናል ክኸውን ኣለዎ፣ እዋናዊ ክኸውን ኣለዎ። ሕጂ ከምኡ ይብሉኻ እዮም፣ መዓስ ትድቅስ? ኣነ እንታይ እየ ዝብል ሕጂ፣ ዘይሞያኻ ብጣዕሚ ኢኻ ተድንቖ። እቶም ከምኡ ዝብሉኒ ዘለዉ፣ ኣነ ኸኣ ነቲ ናቶም ሞያ ኸኣ፣ ንኣብነት ሓደ መካኒክ ከምኡ እንተኢሉኒ፣ ሓደ መካኒክ፣ "ባእ፣ ትድቅስ ዶ እስኻ? መዓስ ኢኻ ትሰርሖ?" ክብለኒ ከሎ፣ እቲ ናቱ ሞያ ኸኣ ንዓይ ከኣ ከምኡ እዩ ዝገርመኒ። ብናተይ ይግረም ኣሎ፣ ብኡ ኸኣ ኣነ ይግረም። ሓደ ዶክተር ከምኡ ክብለኒ ከሎ፣ ሓደ ኣብ OR ኣትዩ መጥባሕቲ ዝገብር ዶክተር፣ መዓስ ተርክበሉ፣ መዓስ ትድቅስ ክብለካ ከሎ፣ ከመይ ገይሩ ክንዚ ሰዓታት ኦፕሬሽን ይገብር? ከመይ ገይሩ ይረኸበሉ? ኣይደክምን ድዩ? ኢለ ኣነ ከዓ ብኡ ድነቕ። ስለዚ ዘይሞያኻ ከምኡ እዩ። እቲ ሓደ በቲ ሓደ፣ እቲ ሓደ ከዓ በቲ ሓደ ከዓ ክድነቕ ይኽእል ማለት እዩ። ኣብ ድቃስካ ድቐጸልካዮም ስራሓት ህልዉኻ ዶ ገለ? ኣብ ድቃስካ መፍትሒ ደምጻእካሎም? ምኽንያቱስ ከይድቀስካ ኣይትነብርን ኢኻ። ኣነ ከም ልምዲ እንታይ ኣለኒ፣ ክድቅስ ከለኹ ሓደ ሓሳባት ሒዘ እየ ድቅስ። ከምዚ ምጽእ ኢልካ ክርትም ኢለ ኣይድቅስን እየ። ክድቅስ ከለኻ ምሽ ኣሎ ግዜ ኣለዋኒ። እተን ግዜ ሓንቲ ኣርእስቲ ንዓኣ ሒዘ እንዳሓሰብኩ፣ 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 ሓንጎለይ እንዳድከምኩ ይድቅስ። ይገርመካ፣ ዝበዝሕ ግዜ ሓንጎልና ኣይዕርፍን እዩ፣ ይሰርሕ እዩ። ምክንያቱ ስለ ዘይሞትና። እቲ ሓሲበ ዘበገስኩ ሓሳባት፣ ክድቅስ ከለኹ ዘበገስኩ ሓሳባት ምሳይ ይቕጽል። ክበራበር ከለኹ ንዑ ሒዘ በራበር። ሓደ ሓደ ግዜ እውን ገለ ነገር ባዕልኻ ዝፈጠርካዮም ኮንፍሊክት ኣብ ድራማ መፍትሒ ትሰንአሎም ኢኻ። ብሕልሚ ወይ ብድቃስ ብለይቲ ዝፍትሑልካ ሓሳባት ኣለዉ። ሓደ ሓደ ግዜ ብጣዕሚ ዝገርም። ምስ ተሳእካስ ገለ ነገር ፍታሕ ትረኽበሉ እሞ፣ ስለዚ ሓደ ሓደ ግዜ እውን ከምዚ ዝበሃል ዘሎ፣ ኣነ ዝበዝሕ ግዜ ለይቲ እየ ዝሰርሕ። ለይቲ ክሰርሕ ከዓ ደስ ዝብለኒ። ምክንያቱ ኣብ ለይቲ ጽምዋ ኣሎ፣ ረብሻ የለ፣ ቴሌፎን ዝድውለልካ የለ፣ ዋላ ሓንቲ ነጻ ኾንካ። ቀትሪ ዋላ ምሳይ ክሓስቦ ዝወዓልኩ ሓሳባት ለይቲ ኣብ ጽሑፍ የስፍሮ ማለት እዩ። ለይቲ ክሰርሕ ደስ ዝብለኒ። ሙሉ ለይቲ ክሳብ ወጋሕታ ስራሕ ኩሉ ግዜ ኣሎ። ሕጂ ኣነ ክልቲኡ ጀነሬሽን ሪኤ፣ ናይ ቀደም ናይ መድረኽ ድራማ ቅድሚ ዝወራራ ዝነበረ ማለት እዩ፣ ብናይ መድረኽ ዝሓለፉ ተዋሳእቲ ኣለዉ። ሕጂ ንኣሽቱ ከዓ ዝፈረዩ ከዓ ስነ ጥበባውያን ኣለዉ። ስለዚ ከተወዳድር ከለኻ እቲ ዲሲፕሊን፣ ብፍላይ ብዲሲፕሊን እንዲ ጸቒጡላ ነይሩ፣ ብዲሲፕሊን ከም ናይ ቀደም የለን። እዞም ናይ ሕጂ ንኣሽቱ ዘለዉ ከዓ ምስ ዓበዩ ከዓ ከምኡ ኮኑ፣ ምናልባት ልቦና እንዳሰኳዕኻ እንዳለበምካ ስለ ትኸይድ ማለት እዩ። ተዓዘብትና ወይ ኦዲየንስና ዳርጋ ዘይዕግበት የርእዩ ኣለዉ። ካባኻ እንታይ ክንጽበ ኢና? ከም በዓል ብርኩታ ደኣ መሰሉ ስራሓት ገለ ዶ ንጽበ ንኸውን? ኣንተ እኳ ኣነ ቃል ኣይኣቱን ኢልካ ነርካ፣ ግን ሕጂ ብኻልእ መንገዲ ኻ መጽያትካ ትሓቶ። ከም በዓል ብርኩታ፣ ከም በዓል ሃዳኒት፣ በዓል ምቁር መርዚ እንዲ ክብል ጸኒሑ። ሓቁ እዩ። ሓደ ሓደ ግዜ ንብልና፣ ኣታት ናይ ቀደም ስራሕና እምበር ነዚ ናይ ሕጂ ስራሕና ይበልጾ ኣሎ ትብል። ከምኡ ክኸውን ኣይነበሮን። እቲ ሕጂ ዝስራሕ ዘሎ እዩ ነቲ ዝሓለፈ ክበልጾ፣ ምክንያቱ ተመክሮ ደሊብካ ብዙሕ ነገራት ለውጢ ከተምጽእ ትኽእል ሲ ኣብቲ ደሓር ማለት እዩ። ብዝኾነ ግን ኣምላኽ ይሓግዝ፣ ኣብ ትሕቲ ኣምላኽ ንሕና ስራሕ ነቋርጽ ኢና፣ ንሲ ሞያና። ከምኡ ዘይኮነ፣ ከም በዓል ብርኩታ ዘይኮነ፣ ከም ዘይኮነስ ልዕሊኡ ክሰርሕ ተስፋ ገብር። ንመምህር ሕቶ ክሓቶ እንተ ደኣ ኮይነ፣ ኣብዘን ክልተ ሕቶ ኣለዋኒ። ሓንቲ ኣብ 2010 ናይ ሜካናይዝ 74 እሾኽ ብእሾኽ ትብል ፊልም ሰሪሑ ነይሩ። ኣብኡ ከም ዳይሬክተርን ከም ጸሓፊ ዛንታን ነይሩ። ሕጂ እታ ፊልም ኣዝያ ብልጽቲ ፊልም እያ። ብዙሕ ሪሰርች ተገብራ። ኣነ ሕጂ እታ ሕቶ እንታይ እየ ክሓቶ ደልየ፣ ከመይ እያ ተበጊሳ እታ ፊልም? እንታይ ኮይና ኸ ዘይተራእየት? ኣይተራእየትን። ከመይ እዩ ነይሩ? እንታይ እዩ እቲ ጸገማት? ብዙሕ ሓጎጽጎጽ ከም ዝነበራ ይፈልጥ እየ። ግን ድሒራ ናብ ህዝቢ ደይመምጺኣ ምኽንያት እንታይ እዩ? ክትመጽእ ኣለዋ። ምኽንያቱ ብዙሕ ጻዕሪ ስለ ዝሓለፎ፣ እንታይ እያ እታ ምኽንያት ደው መበሊኣ? ወይ እውን ኣብኡ ዝነበረ ሓጎጽጎጽን ገለን ከነጽረለይ ምደለኹ። እታ ቀዳመይቲ ሕቶ እያ እዚኣ። ካልኣይቲ ሕቶ ኸኣ፣ መምህር ጠዓመ ኣማጻጽኡ እዚ ናይ መድረኽ ድራማ ብጣዕሚ ናይ መድረኽ ድራማ ደራሲ እዩ፣ ኣላዩ እዩ። መምህር ጠዓመ ኩሉ ግዜ ኩሉ ሰብ ዝገልጾ ንኣሽቱ ተዋሰእቲ ዘይፍለጡ ሒዙ እዩ ዝገጥም ኣብቲ ስቴጅ ወይ ኣብ ፊልም። ዓቢ ሽም ከኣ ይገብሩ እቶም ስነ ጥበባውያን፣ እቶም ተዋሰእቲ ማለት እየ። ግን እታ ንጽርቲ ሕቶ ናይ መድረኽ ድራማ ኣብ ዝሓለፈ 2 ዓመት ኣቢሉ ድዩ ገለ ድርሳን ትብል ሕጂ ብቐረባ ኣውደ ዓመት ብቴሌቪዥን ናይ መድረኽ ድራማ ተኸታቲልናያ ደራሲ እዩ። ስለዚ ትንሳኤ መድረኽ ኢሉ እዩ ምፂልና። ናይ ብሓቂ ከዓ ትንሳኤ ዝተባህለሉ ሲነማ ኣዝመራ ካብ ላዕሊ ክሳብ ታሕቲ መሊኡ ሰብ ክሳብ ዝተመልሰሉ እዩ። ሕጂ መምህር ጠዓመ እዚ ክቕፅለልና እዩ ኢለ ኣነ ከም ሚካኤል ሓድሽ ኣምቡይ ይፅበ ፀኒሐ። ግን ሕጂ እውን ንድሕሪት ገፁ ከይዱ ኣሎ። እቲ ናይ መድረኽ ድራማ እንታይ እዩ እቲ ፀገማት ኣነፅር ኣቢሉ ክገልፀልና የቐንየለይ። ኣራይ ሕጂ እንታይ ክሓቶ ደሊ፣ መምህር ጠዓመ ደራስን ዳይረክተርን እንድዩ። ክልቲኡ ከዓ በበይኑ ክልተ ዝተፈላለየ ዓውዲ እንድዩ። ኣብቲ ስነ ጥበብ ከሎስ ነናቱ ነናይ ገዛእ ርእሱ ዝኸኣለ ረቋሒታት ኣለዎ። ሕጂ ንመምህር ጠዓመ ክሓቶ ደሊ፣ ኣበየናይ ዝያዳ የድምዕ ኢልካ ትሓስብ? ኣብ ድርሰት ዶ ኣብ ዳይሬክቲንግ? ነየናይ ከ ትፈትዎ? ነቲ ትፈትዎ ማለት ሲ ነየናይ ዝያዳ ኣነስ የድምዓሉ እየ ኢልካስ ትፈትዎ ስራሕ ኣየናይ እዩ ኢለ ክሓቶ ደሊ። ማለት ሕጂ ዝያዳ ኣብዚ ናይ ሕጂ ስራሓቱ ኣብ ዳይሬክቲንግ እንድዩ ዘሎ። ብዙሓት ደርስሉ ምስቲ ፃዕቂ ስራሕ ማለት እዩ። ኣብ ዳይሬክቲንግ ዘሎ ሕጂ ዝያዳስ ኣብ ክትደርስ ከለኻ ድርሰት ዶ ደስ ዝብለካ ዋላ ዳይሬክት ምግባር? ኣየናይ ይብርሃካ ኢለ ክሓቶ ደሊ እዚኣ ሕቶ እዚኣ ማለት እዩ። ተራእያ ነይራ እንድያ፣ ክልተ ሰለስተ ግዜ ተራእያ ነይራ፣ ግን ኣይቀጸለትን፣ ደው ኢላ እዩ ዝብል ዘሎ። መበገሲኣ ግን ሕጽር ኣቢለ ክዛረብ ነዊሕ እዩ፣ እቲ ክንድታ ፊልም ክወስድ እዩ እቲ ግዜ። መጀመርታ ናይ መካናይዝድ፣ ኩለን ክፍለ ሰራዊታት ናይ መካናይዝድ 74 ተኣኪቦም ክሰርሕዋ እያ እታ መደብ። ምኽንያቱ ቅድሚ ሕጂ ምቁር መርዚ እውን ብኸምኡ ኣገባብ ሰሪሓ ስለ ዝነበረት፣ መቐጸልታ፣ ሓደ ንእግረ መገደይ ከመስግኖም ደሊ ሓለፍቲ ናይ መካናይዝድ ኩሎም ብጣዕሚ ተዋጋእቲ ጥራይ ዘይኮኑስ ስነ ጥበባውያን እዮም፣ ዋላ ባዕሎም እቶም ሓለፍቲ። ከምኡ ስለ ዝኾኑ እዮም ንስነ ጥበብ ይደፍእሉ እዮም፣ ይቕጽልዎ እዮም። ማለት ብዙሕ ግዜ ኣብኡ እውን ዓብዪ ተሳታፍነት እዩ ዘለዎም። ከም በዓል ምቁር መርዚ ርኢናዮ ኢና፣ ካልእ እውን ተሰሪሑ ብዙሕ ብኦም ማለት እዩ። ሕጂ ብጣዕሚ ነቲ ሞያ ጸቕጥሉ እዮም። ኣኪቦም ስርሑ ምስ በሉና፣ እታ ድርሰት ካብ ናይ መካናይዝድ ሰብ ወጻኢ እያ መጽያ። ሸውዓተ ፊልም እየን መጽየን እተን ድርሰት ማለት እዩ። ዘይተወደአ እዩ ከማን እቲ ድርሰት፣ ውዱእ ኣይኮነን። ብዛዕባ ሓንቲ ካብዚ ተሰልጢና፣ ደርጊ ንሓንቲ ወዲቦም፣ ንሓንቲ ጓል ኣንስተይቲ፣ ኤርትራዊት ጓል ኣንስተይቲ ናብ ሜዳ ሰድዋ እሞ ኣብኡ ብዙሕ ነገራት ትገብር። ሕጂ ኣብኡ ብዙሕ ሕቶታት ነይሩና ኣነ። ስለምንታይ እያ ኤርትራዊት እያ? ኤርትራውያን ሲ ብዘይ ዝኾነ ይኹን ምኽንያት ንሃገሩ ከዲዑ ከምኡ ዝገብር ኣይረኣናን። እሞ ኸዓ ጓል ኣንስተይቲ። ደቂ ኣንስትዮ ኸዓ ብጣዕሚ ሳየን። ኣብኡ እውን ከምኡ ክንስእል ከለና እውን ከምኡ የጋጥመና ነይሩ። ጓል ኣንስተይቲ ትሃድም የላን። ሕጂ እታ ጓል ክትከይድ ክትሃድም ከላ እያ ትተሓዝ፣ ገለ እያ እቲ ዛንታ። ኣይተወደአትን። እንታይ እያ ኮይና መጨረሻ? ኣበይ ዓሊባ እውን ምሉስ ኣይኮነን። ጥራይ እቲ ደራሲ ከም ልክዕ ከምዚ ደሓን ሳይ ንበላ፣ ከምዚ ነጥቢ ዝኾነት ሓንቲ ንጣብ ይምጽኡ። ደሓር እዚ ተዘራሪብናሉ ብዙሕ ኮሚቴ ወጺና፣ ከምዚ ንግበር፣ ከምዚ ንግበር፣ ከምዚ ንግበር፣ ከምዚ ምስ ተባሃለ፣ ሽዑ ከም ብሓድሽ ጸሓፋ ተባሂላ ኣነ። ዳርጋ 70 ገለን፣ 74 ፔጅ ገለ ገይረያ ማለት እዩ፣ ተጻሒፋ። ሽዑ ንስራሕ ሳይከና። ሕጂ ሽዑ ክሬዲት ብዙሕ ግዜ የባእስ እዩ። ክሬዲት ኣብቲ መጀመርታ ንስራሕ፣ ንስራሕ፣ ንስራሕ ክትብል። ሽዑ ተሰሪሑ ምስ ተወደአ፣ መን እዩ ደራሲ፣ መን እዩ ዳይሬክተር፣ መን እዩ ገለ ኣብኡ ብዙሕ ነገራት ስለ ዝፍጠር፣ ብዙሕ ግዜ ዘባእስ ነገራት ስለ ዝኾነ፣ ክንጅምር ከለና እሞ እንታይ ክኸውን? ደሓን ንሱ ፍረ ሓሳብ፣ ኣነ ጸሓፊ ዛንታን ዳይሬክተርን ክኾን ማለት እዩ። ብኸምኡ ፕሮዳክሽን ማናጀር ነይሩ፣ ነናቲ ስራሕ ተዋሂብና፣ ነቲ ስራሕ ፕሮዳክሽን ማናጀር ከም ሓላፊ ተባሂሉ፣ ንዕኡ ኸዓ ዘካይድ ነይሩ ሰብ ማለት እዩ። ብኸምዚ ትቕጽል፣ ኣነ ከምዚ ዝበሎ፣ ኣምቡይ ዝበሎ፣ እታ ዝበለጸ ስራሕ እያ፣ ልዕሊ ምቁር መርዚ ከማን ምኾነት። ግን ምስጢር ናይ ዓወት ቅንዕና እዩ። ቅንዕና እንድሕር ዘየሎ ስራሕ ኩሉ ግዜ፣ እንድሕር ደኣ ሓደ ዝጎተካ ገለ እንድሕር ኣሎ ኮይኑ፣ ዓወት የለን ማለት እዩ። ከምቲ ዝደለናዮ፣ ከምቲ ኣነ፣ ንዓይ ከምኡ ገይረ፣ ከምኣ ገይረ ዝደኸምኩላ ስራሕ የላን። ኣብ መጨረሻ ኣብ ስኢልና ምስ ወዳእና ኤዲት ከማን ኣነ ይኮንኩን ገይረያ። ኣነ ቦታይ ከም ዝኸይድ ተገይሩ፣ ባሩንቲ ነይሩ ቦታይ፣ ብድሕሪት ኤዲት ኮይና ማለት እዩ። ዳይሬክተር፣ ባዕሉ ዳይሬክት ዝገበሮ ስራሕ እሞ ናይ ኲናት ዘለዎ፣ ናይ በረኻ ስራሕ ዘለዎ፣ ናይ ከተማ፣ ናይ ፈዳይን ገለ ዘለዎስ፣ ብድርሰት ጥራይ ኣይኮንካን ሓደ ኤዲተር፣ ብድርሰት ኣይኮነን ዳይሬክት ዝገብር። ክስእል ኢልካ ምስ ከድካ፣ ኣብኡ እቲ ኣጋጣሚታት ትጥቀመሉ ነገር ኣሎ። ሓድሽ ሓሳባት፣ ነቲ ዝነበረ ኣልጊስካ ሓድሽ ሓሳባት እውን፣ ሓድሽ ሓሳባት ተምጽእ ኢኻ። ዳይሬክተር ሲ ዋላ ካብ ጽሑፍ ወጻእ ማለት እዩ። ነቲ ዘጋጥሞ ኩነታት ይጥቀመሉ እዩ። ከምኡታት ሲ ሓደ ነታ ስራሕ ዘይፈልጣ፣ ዘይፈልጣ ዘይኮነስ እውን ኣፍልጦ ዘይብሉ ብዛዕባ እቲ ስራሕ ንሱ ምስ ኤዲተር ኮይኑ ኤዲት ከም ዝገብር ተገይሩ። እታ ስራሕ እውን ምስ ተወደአት ኣነ ኣብ ባርንቱ ስለ ዝነበርኩ ኣይረኣኽዋን ከማን። ግን ብዙሕ ምዕዝምዛማት፣ ብዙሕ ሳይ ተገይሩ። ተረኣያ ከም ምርኣይ ክልተ ግዜ ኢና ገለ ተረኣያ፣ ሓንሳብ ኣብ ሮማ፣ ሓንሳብ ኢምፖሮ ተረኣያ፣ ኣነ ኣይነበርኩን፣ ኣይረኣኽዋን። እንታይ ኮይና እያ ዘይተዘርግሐት፣ እንታይ ኮይና ኣብ ካልእ ደረጃ ዘይበፅሐት ግን ነቶም ዋናታት፣ እቶም ንዑ ዘካይድዎ እዩ ዝምልከት። እዚኣ ዝፈልጣ የብለይን። ኣሰራርሓ ግን ከምዚ እዩ ነይሩ። ናይ መድረኽ ድራማ ኣህላኺ 8 ወርሒ፣ 9 ወርሒ ክትለማመድ፣ 8 ወርሒ፣ 9 ወርሒ ዝተለማመድካዮ ነቲ ተዋሳኢ እንታይ ኢኻ ክትከፍሎ? ክረአ ከሎ ከዓ ኣብ ሲኔማ ኣዝመራ እዩ ክረአ። ኣብኣ ከዓ እቲ ኣዳራሽ 400 ገለ ትሕዝ ወይ 500 ክቕፅል ኣይከኣለን ግን፣ ምክንያቱ ብባጀት ናይ መድረኽ ድራማ ከዓ ክድጎም ጥራይ እዩ ዘለዎ። መሳርሕትኻ ደራሲ፣ ዳይሬክተርን ተዋሳኣይን ጀማል ሳልሕ፣ ከምኡ እውን ድሕሪኡ ኣቶ ብርሃን ሙዚቀኛ እውን ሓንቲ ፍልይ ዝበለት ኩርናዕ እዮም ኣምፂኦም። ንስኻ ኣብ ድርሰትን ኣብ ምእላይ ወይ ዳይሬክቲንግ ትዋሳእ ኢኻ። ዝያዳ ኣበየናይ ተድምዕ፣ ኣየናይ ክትፈቱ? ናይ ኣቶ ብርሃን ቅብልቲ እያ። ጀማል ግን፣ ኣነ ደራስን ዳይሬክተርን እየ። ኣብ ምውሳእ ከማን ነንኣሽቱ ሳይቲ ዘይኮይኑ ብዙሕ ኣይኮንኩን። ምክንያቱስ ዳይሬክት ትገብር እንድሕር ኣለካ ኮንካ ሜን ኣክተር ወይ ከዓ ዓብዪ ሮል ክትሕዝ ኣይትኽእልን ኢኻ፣ ኣይግባኣካን እዩ። ምክንያቱ መን ክኣልየካ ንዓኻ? ከመይ ጌርካ ነቶም ካልኦት ክትኣልዮም? ጀማል ግን ደራሲ እዩ፣ ዳይሬክተር እዩ፣ ተዋሳኢ፣ ንፉዕ ተዋሳኢ እዩ። ሰለስቲኡ ኣጠቓሊሉ ከይድ ኣሎ። ሰለስተ እናጠቓለለ ኣነ ክልተ ድርሰትን ዳይሬክቲን ምግባርሲ ብዙሕ ዘፀግም ኮይኑ ኣይስማዓንን። ኣነ ክፈላለዮ ይክእልን እየ። ምክንያቱ ምንታይ ዘይፈላለዮ? ደስ ዝብለኒ፣ እታ ሕቶ እንድሕር ደስ ዝብለካ እንታይ ኮይኑ፣ ኣነ ዳይሬክቲን ደስ ዝብለኒ ካብ ድርሰት። ግን ካብ ሰብ ተፀቢኻ ኣይከውንን እዩ። ሓደ ሓደ ግዜ ምሻሎ እቲ ስራሕሲ ባዕልኻ እውን ኣብ ድርሰት ክትኣትዎ የገድደካ እዩ። እወ። ደራሲ ኮንካ ዳይሬክት ድርሰትካ ባዕልኻ ዳይሬክት ክትገብር ይኸብድ እዩ። ምክንያቱ ካልእ ዳይሬክተር ክትገብረላ ካልኣይ ርእሲ ምውሳኽ እዩ። ግን ከምኻ ኮይኑ ልዕሊ ኩሉ ዳይሬክቲንግ ማለት ምእላይ ማለት እዩ፣ ሓላፍነት ምስካም ማለት እዩ። ሓላፍነት ተሰኪሙ ልክዕ ከም ናትካ ክኣልየልካ ዝኽእል ክትረክብ ኣዝዩ፣ ኣሎ ብዙሓት ንፉዓት ዳይሬክተራት ኣለዉ ካብ መጠን ንላዕሊ። ግን በቲ ናትካ፣ ከምቲ ናትካ ስኻ ትደልዮ፣ ስኻ ክገብረልካ ዝኽእል ትደሊ። ዳይሬክት ክትገብር ከለኻ ሕጂ እንታይ ድዩ? ደሪስካያ፣ ኣነ ባዕለይ ደሪሰያ፣ ናተይ ድርሰት ባዕለይ ዳይሬክት ክገብራ ከለኹ ኣብ መጨረሻ ምስ ተሰርሐት የነፃፅሮ እየ። ልክዕ ከምታ ስክሪፕት ሰሪሐያ ዋላ ካብታ ስክሪፕት ወፃኢ ኣማዕቢለያ እየ ኢለ ሓስብ እየ። ዝበዝሕ ግዜ ሕጂ ዋላ ኣብ ድርሰት ዋላ መሳርሕተይ፣ ሕጂ ኣብ ቅድሚ መሳርሕተይ ይዛረብ ዘለኹ፣ ኩሉ ሰብ ዝከታተለኒ ኣሎ። እታ ድርሰት ዋላ ባዕለይ ይድረሳ፣ ኣብ መጨረሻ ሙቪ ምስ ኮነት ወይ ከዓ ናይ መድረኽ ድራማ ምስ ኮነት ትቕየር እያ። ስለዚ እቲ ካልኣይ ርእሲ ኣይሰኣንኩዎን ኣለኹ ማለት እዩ፣ ይርከብ ኣሎ ብካልእ መገዲ ማለት እዩ። ከምዛ ተሰርሓ ነይረ ካልእ ሰብ ተዝሕዛስ ምቐየራ ትብል። ግን ለውጢ ስለ ዘምፅእ ማለት፣ ዳይሬክት ክትገብር ከለካ ከዓ ካልእ ሓንጎልካ ትጥቀም ስለ ናይ ደኖ ነቲ ስራሕ ስለ ተስፍሖ ብዙሕ ዘፀግም ነገር ኣይኮነን። ከም ምፍታው ዳይሬክት ምግባር ፅቡቕ ስራሕ እንድሕር ረኺበ፣ ፅቡቕ ድርሰት እንድሕር ረኺበ፣ ንዑ ኣማዕቢለ ካልኣይ ርእሲ ክኸውን ስለ ዘለኹ ማለት እዩ። ንዑ ኣማዕቢለ ክሰርሕ ደስ ብለኒ። ካብቲ ዘይኮይኑ ግን ከም ናይ ክልተ ዓይንትኻ ማለት እዩ። ዓይንኻ ከንቁረካስ ዓይኒ ትሕሸካ እንተ ኢሎምኻ እዚ ወላ ኩሉ ሓደ እዩ። ከምኡ እየ ዝሪኦ፣ ኣነ ከም ክልተ ዓይንቲ እየ ዝሪኦ። ንመምህር ጣዕመ ክልተ ሕቶታት ክሓቶ ይደሊ። እታ ሓንቲ ተድንቖ ስነ ጥበባዊ መን እዩ ወይ ድማ መን እያ? እታ ካልኣይቲ ከዓ ከምዚ ክትደርስ ከለኻስ ኣብ ከመይ ሃዋህው ክትደርስ ደስ ዝብለካ? ማለት ኣብ ከመይ ኮንካ ክትፅሕፍ ደስ ዝብለካ ይብሎ። ቴንክ ዩ። ንጣዕመ ክሓቶ ደልየ ዘለኹ እንታይ እያ፣ እታ ኣብ ዝኾነ ይኹን ስርሑ ሓደሽቲ ህቡባት ሰባት፣ ሓደሽቲ ተዋሳእቲ ናይ ምምልማል ክእለት ኣለዎ። ንኣብነት ኣብ ምቁር መርዚ ሄለን፣ ኣብ ቡርኩታ ከዓ ዊንታ። ሕጂ ዘን ካብ ንእስነተን ኣትሒዙ ሓደሽቲ ሰባት ዝፈጠረን ሰባት ብህይወት የለዋን ማለት እዩ። ስለዚ ነዚአን ክዝክረን ከሎ እንታይ ይስምዖ? ብተወሳኺ ኣብ ካልእ ኣጋጣሚታት ከምዚአን ዝፈጠረን ሰባት ካልእ ዝኾነ ይኹን ኩነታት ዘጋጠመን ንህልዋ ዶ ኾና ትብል ሕቶ እዚኣ ክሓቶ ደሊ ማለት እዩ። ሕቶ ንመምህር ጠዓመ እንታይ ድዩ መሲልካ? እታ ትገርመኒ ዋላ እታ ሕቶ ክሓቶ ዝብል መምህር ጠዓመ ኣብ መወዳእታ ኣብ ውዱእ ግዜ ሰለስተ ወርሒ ዋላ ወርሒ ክልተ ወርሒ ትሬኒንግ ገይሩ ዝወደአ ሰብ ንእሽተይ ናይ ዲሲፕሊን ጉድለት እንድሕር ኣርእዩ ብዙሓት ርኢና ኢና። ኣብ ስታድዩም ዝተገብረ ናይ ናጽነት በዓል፣ ኣብ ናይ ናጽነት በዓል ኣብ ሲኔማታት ዝረአ ነበረ፣ ኣብ ኣዳራሻት ከይተርፈ ኣብ ናይ ውልቁ ናይ ፊልምታት ስራሕ ኣብ መወዳእታ ኣብ ውዱእ ግዜ ዝረኣየሉ እዋን ክልተ መዓልቲ ሰለስተ መዓልቲ ክተርፍ ከሎ ብዲሲፕሊን ምኽንያት ይሰጉግ ሪኦ። ሰጒጉ ክሰጉግ ከሎ ሕጂ ንሳ እንታይ እያ ክሓቶ ብጣዕሚ ሰጉግ ካልእ ሰብ ይቕየር። ሕጂ እታ ዝሰጓ መስጎጊቱ ሲ ሓንቲ ድፍረት ድዩ? ብድፍረት ድዩ ዝሰጉግ? ዋላ ሸዓ እቲ ሰብ ስለ ዝሕረቆ ብስምዒት ኢኻ ትሰጉግ። እዚኣ ሓንቲ። ሰጒግካዮም ከ ብድሕሪኡ ዘምጸኻዮም እቶም ሓደሽቲ ሰባት ሲ እንታይ ዓይነት ወይ ኣግዲዖምኻ ዶ ወይ ዕዊቶምኻ? ምኽንያቱ ኣብዚ ብብዙሕ ክሰጉግ ስለ ዝረኣኹኻ ሓንቲ ሕቶ እዚኣ። ካልኣይቲ ኸዓ ኩሉ ግዜ ዋላ ብውልቂ ክሓቶ እንዳልኩ ዝርስዓ እያ እንድያ፣ ሕጂ ስለ ዘዘኻኸርኩምኒ ኢኹም። ሓንቲ ነይራ ፊልም ኣብ ኣስመራ፣ ኣብ ሱዳን፣ ኣብ ኡጋንዳ፣ ኣብ ኣውስትራልያ ትስራሕ። እዚኣ ስጋ ሕጂ ወፂኣ ኣይረኣኹዋን እሞኒ ኣበይ ደረጃ በፂሓ ኢለ እዘን ክልተ እዚአን ሕቶ ክሓቶ እደሊ። ሕራይ መምህር ጠዓመ፣ ሰሚዕኻዮም ኣለኻ። ተድንቖ ስነ ጥበባዊ ወይ ስነ ጥበባዊት ኢላ እያ በጊሳ ዘላ። ካብዘን ኣዋጠርቲ ዝበሃላ ሕቶታት እዚኣ ደርብያትልካ ኣላ። ኣብ ከመይ ሃዋህው ከኣ ትጽሕፍ? ኣነ ምገምጠልኩዋ እታ ሕቶ። ዘይተድንቖስ መን ኣሎ ተትበሃል ምሓሸት ካብ ተድንቖ። ምኽንያቱ ሕጂ ፈሪሐ ወይ ሰኪፈ ክስቶ ክስቶ ተኢለ ክስቶ ክየመኒ ኢለ ዘይኮንኩ፣ ተትግምጠል ዝሓሸ። ዘይተድንቖ ተዋሳኢ መን ኣሎ ተትብለኒ ነይራ፣ እንታይ ምበልኩዋ? ዘይፈተነ፣ ምውሳእ ዘይፈተነ እየ ዘየድንቖ። ህድማ ኣይኮነትን፣ ልክዕ ኢኻ። እወ። ዘድንቖ ክብል ከለኹ ሕጂ ብሓንቲ ነገር ኣይኮነን። ኩሉ ኣብ ዘሎ ተዋሳኣይ፣ ዋላ ካብታ ሓታቲት ጀሚርካ፣ ድኹም ጎኒ ኣለዋ፣ ጽቡቕ ጎኒ ኣለዋ። ዝኾነ ከምኡ ኣለዎ ማለት እዩ። ሕጂ ገፊሕ እዩ እቲ ሕቶ፣ ብዝሒ ከኣ ኣለና። ክንደይ ክጽብጽበልካ እሞ፣ በብናቶም፣ ሕጂ ብፍላይ እቶም ምሳይ ዝሰርሑ እየ ከኣ ዝፈልጦም ኣነ። ዋላ እቶም ካልኦት እውን ክዋስኡ ክሪኦም ከለኹ፣ ሕጂ ብዙሕ ግዜ ዘጋጥመና ኣሎ። ተዋሳእቲ ክዋስኡ ከለዉ፣ ቧእ፣ ኣታ እዚ ክሶ ክንደይ ነፊዕ እዩ፣ ወይ እዛ ኣገሊት ክንደይ ትነፊዕ እያ፣ ብጣዕሚ ንፍዕቲ፣ ገለ ብሉኻ። ከመይ ኢላ ኣብኡ በጺሓ ወይ ከመይ ኢላ ኣብኡ በጺሑ ግን ባዕልና ኢና ንፈልጦ። እቲ ኦድየንስ ዘድንቖ ሓደ ሓደ ግዜ ንሕና እቲ ዘይነድንቖ ወይ ከዓ እቲ ጦቕ ዘብለካ ተዋሳኢ ክድነቕ ይኽእል እዩ። ሕጂ ኣብ ዝረኣኻዮ ኣይኮንካን፣ ኣብቲ ውጽኢት ኣይኮንካን ተርኢ፣ ዳይሬክተር ወይ ደራሲ ኮንካ። ኦድየንስ ኮንካ ኣብቲ ውጽኢት ኢኻ ትርኢ። ንኦድየንስ ትሓቶ ከለኻ ንመን ተዋሳኣይ ትፈቱ ተልካዮ ውጽኢት ስለ ዝርኢ፣ ኤዲት ኮይኑ፣ ተደጋጊሙ ተሳኢሉ ገለ ምስ ተረኣየ ማለት እዩ። ኣብ ስራሕ ብጣዕሚ ነዊሕ ደንጉዩ ዘጽንዕ፣ ብኽንደይ ቀጥቂጥካ ተስርሖ ማለት፣ ብኽንደይ ተስተኻኽሎ ሰብሲ ኣብ መጨረሻ ክድነቕ ይኽእል እዩ። ግን ንስኻ ኣይተድንቖን ኢኻ። ምኽንያቱ ጊፍትድ ኣይኮነን፣ ባዕልኻ ዘምጻእካ ዝሰራሕካዮ ማለት እዩ። ሕጂ ኩሉ ነናቶም ብዙሕ ሰብ በብናቱ ብልጫታት ኣለዎ። ክሶ ተይለ ሓደ ክተርፈኒ እዩ። እቲ ሕቶስ ገፊሕ እዩ። ዝፈተነ ኩሉ የድንቖ እየ ኣነ። ኣይመርጽን እየ ቦታ። ዋላ ቡን እናሰተኹ ከለኹ፣ እንድሕር ሓሳባት መጺኡኒ ክጽሕፍ ይኽእል እየ። ቅድሚ ሕጂ ከምዚ እንታይ ይመርጽ ነይረ፣ ቅድም ማለት እዩ። ጸጥታ በቃ ምሻሎ፣ ለይቲ ቆልዓ ኣብ ጎረቤት፣ ቆልዓ ጎረቤት ተደኣ በኺዩ ከማን ይርበሽ ነይረ። ምሽ ቆልዓ ለይቲ ዝበሃል ኢሉ ገለ ሳይገበር ከሎ። ሕጂ ግን እናማዕበልኩዎ ግደ ከይደ ኣብ ዝኾነ ሳይ ክጽሕፍ ይኽእል እየ። ዝያዳ ደስ ዝብለኒ ግን ለይቲ። ስለምንታይ ደስ ዝብለኒ? ጽምዋ ኣሎ፣ ካልእ ኣይትሓስብን ኢኻ፣ ዝርብሸካ ሰብ የለ፣ ዝርብሸካ ቴሌፎን የለ፣ ኣይድወለካ፣ ኮንሰንትሬሽን ናትካ ብምሉእ ኣብኡ ስለ ዝኾነ ለይቲ ምጽሓፍ ደስ ዝብለኒ። ካልኦት ዳይሬክተራት ዝኣለይዎ ወይ ካልኦት ዳይሬክተራት ዘዐረይዎ፣ ዝሰርሕዎ ክጥቀም ኣይደልን እየ። ብሳይ ማለት እዩ። ምኽንያቱ ኣነ ዳይሬክተር እየ ክብል እንድሕር ኮይነ፣ ነቲ ሰብ እንታይ ኣብ ልዕሊኡ እንታይ ተራ ተጻዊተ? ኣነ ዘምጻእክዎ ኣሎ እምበር፣ ሰባት ሳይ ዝገበሩ ኣኻኺብካ፣ ከም በለጽ ኮይኑ ይስምዓኒ። ብዙሕ እስ ኣይኮንኩን። ሕጂ ኣብዘን ንሪአን ዘለና ንኣብነት ኣብዚ ክፍሉ ተዋሲኡ ይፈልጥን። ከምዚ ሮል ሒዙስ ተዋሲኡ ኣይፈልጥን። ሰዋስው ንባዕላ ኣብዚኣ ምስ ረኣየት ኣብ ኩሉ ኣብ ብዙሕ ተጸዊዓ ብጣዕሚ ሓያል ተዋሳኢት ኮይና። ኣልጋነሽ ኣብዚኣ ምስ ሰርሐት ዋላ ቅድሚኡ እውን ሰሪሓ ትኸውን ትኽእል እያ፣ ግን ጽቡቕ ሽም ነይርዋ። ኣብዚ በዓል ተመስገን ዝበሃሉ ኣለዉ። ተመስገን ኮይኑ ዝሰርሐ፣ በዓል ምርያም ቅድሚ ዜን ቅድሚ ስንክሳር ኢና እንታይ ንፈልጠን። በዓል ምርያም ካብተን ዲሲፕሊን ዝኾና ተዋሳእቲ እየን። ዘይድገማ ምሻሎ ብጣዕሚ እዩ። ኣብ ሰዓት ኣከባቢ ናብ መጽናዕተን ከምቲ ዓንቶይ ዝበለቶ ትሕግዘካ እያ። መሓዙ ስለ ዝኾንና ብዙሕ ግዜ ንዕልል፣ ብዙሕ ግዜ ሻሂ ንሰቲ ስለ ዝኾንና እቲ ድርሰት ከይትሰርሐ ከሎ የዕልላ እየ። እዚኣ ከምዚኣ ጌርካ ዘለኻ ኣነ ክሕዛ እየ፣ እዛ ከምዚኣ ንክስቶ ሃባ ገለ ዋላ ናታ ንእሽተይ ሮል ወሲዳ ዝዓበየ ንኻልእ እዚኣ ኣነ ሳይ ገብራ ንክስቶ ሃባ ብጣዕሚ እዛ ስዋይ ሰሚዕ ገለ ትብል ነይራ ዓንቶበይ ሓቂ እያ። በዓል ኣብ ስንክሳር በዓል ሜሮን በዓል ልዋም ዓብዪ ዘይፍለጣ ዝነበራ እየን ተፈሊጠን ማለት እዩ። ብፍላይ ልዋምሲ ኣይትፍለጥን ነይራ። ኣብኡ በዓል ኣማኑኤል ኣብቲ ኣለካ እንዳ ደግያት በዓል ኣማኑኤል በዓል ጀንደ ዓበይቲ ተዋሳእቲ እዮም ናይ ቀደም ማለት እዩ። ኣማኑኤል ሙዚቀኛ፣ ሙዚቃ ኢና ንፈልጦ። ብሙዚቃ ይፍለጥ ነይሩ። ኣብዚ ንፉዕ ተዋሳኢ ኮይኑ ካልኦት ከማን ኣብቲ እውን ክብራ ተዋሳኢት እኳ እንተነበረት ቀጻሊ ኣብ ዝኾነ ኢንተርቪው ተልዕላ እያ። ኣብዛ መንገኛ ናተይ ታሪክ ኮይና እያ ትስምዓኒ ገለ እያ ትብል። ብጣዕሚ ሃዳኒት ሲዶን ዋላ ኤርትራ ብፍላይ ሲዶን ብሃዳኒት እያ ትፍለጥ ነይራ። ሃዳኒት እዩ ነይሩ ሳጓኣ። ቅድሚኡ ነናእሽቱ ስራሕ ሰሪሓ ትኸውን ትኽእል እያ፣ ግን ቀድ ዘፍልጠታ ሃዳኒት እያ። ናብአን ንኺድ፣ ናብዘን ክልቲኤና ልዕልዎን ዘሎ ዮናስ። ሄለን ተስፋ ሚካኤል እያ። ሄለን ተስፋ ሚካኤል ኣብ መድረኽ እየ ዝፈልጣ። ናይ መድረኽ ድራማ ክትዋሳእ ከላ ኣብ ብርኩታ ንዓ ሲኣ ሓይላ ኣብኡ ኩሉ ሰብ ዝፈልጦ እዩ። ብጣዕሚ እያ ጎሊሓ ወፂኣ፣ ንፍዕ ስለ ዝነበረት፣ ባክግራውንድ ናታ ስለ ዝነበራ፣ ብናይ መድረኽ ስለ ዝመፀት ከዓ ፅቡቅ እያ ተዋሲኣ። ዊንታ እሞ ዊንታ ዳንኤል ዕቑበ እዩ ኣምፂዋ። ናይ ዳንኤል ብልጫ ብዙሓት ካሜራማን ኣለዉ ማለት፣ ስራሕ ኣሎ ትብሎም፣ ስራሕ ትመፅእ ገለ። ዳንኤል ግን ቅድሚ እቲ ስራሕ እቲ ስክሪፕት እዩ ዘንብቦ። ንሳ ግን ኣብቲ ግዜ እቲ ኣይኮነን ዶ ፊልም እሞ ዓቢ ፊልም ብርኩታ ክትሰርሕ ሲ ናይ ትግርኛ ፊልም ከማን ሪኣ ኣይትፈልጥን ነይራ። ከምኡ ኢላትና። ግን ክሰርሕ ሽዑ ምስ ሃብናያ፣ እቲ ፖሊስ ምስ ሃብናያ ብጣዕሚ ነቲ ስራሕ ፈትያቶ። ካልኣይ ክፋል ክልተ ክፋል እዩ ዘለዋ። ድሕሪ ብርኩታ ብዙሕ ስራሓት መፂዋ ትሰርሕ ነይራ። እንታይ ኢላትና ነይራ ክሳብ ሕጂ ዘይርስዓ፣ ነብሳ መሓራ ብህይወት የላን። ኣነስ ብዙሕ ስራሓት ድሕሪ ብርኩታ መፂኒ። ከም ብርኩታ ግን ብፍፁም ዘዕግበኒ ስራሕ ኣይረኸብኩን። ናይ ውልቃ ርእይቶ እዩ። ኣይረኸብ። በጃኻ ባ ሳልሳይ ክፋል ግበረላ ኢላትን። ሳልሳይ ክፋል ሲ ይገርመካ ኣይፀሓፍክዎን እምበር ወዲኤ ነይረ ብሓንጎለይ በቃ። ሳልሳይ ክገብረላ ኣጋጣሚ ሞት ኣጋጢሙ። ሕጂ ሲ እንታይ ክብል ደለ ኣነ ክልቲኤን እዚኤን ኣነ መይተን ኣይብለኒ። ምክንያቱ ዓብ ስራሕ እየን ንዓለም ኣበርኪተናላ። መይቱ ዝበሃል ዋላ ሓንቲ ኣብ ዓለም ዘይበርከተ። ንኣብነት ኣብ ሃገርና ወሊዱ ዶ? ሓደ ሰብ መይቱ ተልካ ወሊዱ ዶ እዩ ዝብለካ ቀዳመይቲ ሕቶ። ኣብተን ምዕቡላት ሃገራት ግን መይቱ ክስቶ ተባሂሉ እንታይ ኣፍርዩ? እንታይ ኣፍርዩ ሓሊፉ? ምክንያቱ ውላድካ ውላድ ምውላድ ፅቡቕ እዩ። ናትካ ጀነሬሽን ዝቕፅል ብዙሕ ናቱ ብልጫታት ኣለዎ። ዘፀዋዕካ ሽም ከፀዋዕካ ትሕር ኮይኑ ውላድ ልዕሊ ውላድካ ግን ስራሕካ እዩ ዘፀዋዕካ። ስራሕካ ኣይፅርፈካን እዩ። ውላድካ እውን ውላድካ ከፅርፈካ ክእል እዩ ኣብ ገለ ኣጋጣሚ። ኩሉ ውሉድ ሲ ጥዑይ ማለት ኣይኮነን። ስራሕካ ግን ኣይፅርፈካን እዩ። ስለዚ እዚአን መይተን ኣይብለንን እየ። ብሟተን ሳይ ተሰሚዑካን ዝብል ኣይሞታን። ምክንያቱ ብዘአን እውን ንዛረብ ኣለና ስለ ዘለዋ። ክንደይ ዝሞቱ ኣለዉ ዘይነልዕሎም። እዚአን ግን ስለ ንዓለም ሓደ ፅቡቕ ስራሕ ኣበርኪተን ስለ ዝሓለፋ እሞ ከዓ ብሉፅ ስራሕ ስለ ዝሰርሓ ህያዋን እየን ዘለዋ፣ ኣይሞታን ዝብል ርእይቶ እዩ ዘለኒ። ኣብ ዲስፕሊን ዋጋ ዕዳጋ የብልካን። ኣይጠራጠርን ዲኻ? ምናልባት ብሰንኮም ክንወድቕ ኢና ወይ ብሰንኮም ሰንከልከል ክንብል ኢና ኣይትብልን ዲኻ? ብትብዓት ዲኻ ትወስዶስ ብፍልጠት እዩ ትስጉምቲ? ኖ፣ ኖ፣ ትብዓትን ፍልጠትን ኣይኮነን። እንታይ ክብል ሳይ ብኢሞሽን እውን ኣይኮነን። ኣነ ሓደ እምነት ኣለኒ። ነቲ ሰብ ክትሰጎ ከለኻ ንዑ ኮንካ ጥራይ ትሰጎ ዘለኻ። ነቶም ተሪፎም ዘለዉ ከዓ ዓቢ መጠንቀቕታ እዩ። ዕጭኡ ወይ ዕጫኣ ከም ትረክብ፣ ከም ዝረክብ ይፈልጥ እዩ፣ ክፈልጥ ከ ኣለዎ። ብሓንቲ መዓልቲ ብሓንቲ ጌጋ ኣይኮንኩን ትሰጉግ ኣነ። ተዋህሎ ኣለኻ፣ ትእርሞ ተብሎ። እንድሕር ደኣ ሰብ ዘይዕረ እሞ ከዓ ብስራሕ ዝፃወት እንድሕር ኮይኑ፣ ብኣይ ጥራይ ኣይኮን ዝፃወት ዘሎ፣ ብምሉእ እቲ ክሩ ይፃወት ዘሎ። ብሰኣላይ ይፃወት ኣሎ፣ ብኤዲተር ይፃወት ኣሎ፣ ብተዋሳእቲ ይፃወት ኣሎ። ብዙሓት ሰባት ሳይ ምስ ገበሩ ብጣዕሚ ፅቡቕ ስጉምቲ እዮም ዝብሉኒ። እንታይ ዝብል እምነት ኣለኒ? መተካእታ ዘይብሉ ሰብ የለን። ብዙሓት ተሰጎጉ ካብ መጠን ንላዕሊ ምሳይ ክሎዝ ዝኾኑ ኣለዎ፣ ፍቕሪ ዘለዎም። ምኽንያቱ እቲ መስጎጊኦም ምኽንያት ስለ ዝኣምንሉ፣ ክሃስዮም ክጎድኦም ኢለ ዘይኮንኩ፣ ባዕሉ ናቶም ጌጋ ምዃኑ ስለ ዝፈልጡ፣ ሶሪ ተመሊሶም ሰይጎም ከለዉ ሶሪ ዝሓተቱ ኣለዉ። ኩሉ ግዜ ከዓ ብጣዕሚ ዝገርመኒ፣ ኩሉ ንፅቡቕ እዩ። ሓደ ሰብ ዕግርጊር እኳ ገለ ምስራሕ ኣብዩ ወይ ኣብ ዘስግዎ ብዙሕ ነገራት እዩ ዘሎ። ካብቶም ቀንዲ ግን ዘይምፅናዕ፣ ምብኳር፣ ኣብ መዓልቲ ስእሊ ምጥፋእ፣ ሞባይሎም ዓፅዮም ጠፍኡ። ዒራ ኣነ ጀሚረ እያ እሞ ኣበይ ከይበፅሕ ንዓይ ክፅበየኒ። ስቕ ኢልካ ምሽ ኣለካ ናይ ዕሸላዊ ኣተሓሳስባ። እዚኦም ከዓ ተሪኦም ትምህሮም ማለት እዩ። ንስዖም ምስ ሰጎግካዮም ዘጋጠመኒ ማለት እዩ። ምስ ሰጎግኮ ብጣዕሚ እቲ ድሕሪኡ ዝመፅእ ሰብ ለከ እቲ ተሰጒጉ ዘሎ ሰብ ኣይበደለንን። ተጋጊኻ ኣለኻ። ነዛ ቦታ እዚኣ ናተይ ኣይኮነት፣ እዛ ቦታ እዚኣ ካልእ ሰብ እዩ ዋናኣ። ንዓይ ሰጒግካ ንዕኡ ኣምፅኣዮ ዝበለኒ ኮይኑ ይስምዓኒ መጨረሻ። በዓል ራእይ እያ ትብል። ኣብ ሰመረ ዝበሃል እዩ ኣብ ኣውስትራልያ ዝቕመጥ። ዳርጋ ታሪክ ህይወቱ ናቱ እያ። ምስ ኣዕለለኒ ንዕኡ ፅሒፈ፣ ኣጋኒነ ፅሒፈ ማለት እዩ። ቁሩብ ኣብ ሓቀኛ ዛንታ ልክዕ ከም ዘለዎ ዘይኮነስ ኣብ ሓቀኛ ዛንታ ዝተመርኮሰ ኢልና። እቲ ዛንታ እሱ እዩ። ግን ኣመቓቒርና ሳጌርና ብጣዕሚ ፅቡቕ ከይዳ። ናይ ኣስመራ ተወዲኡ። እቲ ናይ ሱዳን ፓርት እውን ኣብ ኣቑርደት ገለ ከይድና ስኢልናያ። ናይ ኬንያ ስለ ዘይጠዓሞ እቲ ናይ ኬንያ ዳርጋ ምስ ናይ ኡጋንዳ መሃሰሊ ኣብ ኡጋንዳ ከይዱ ስኢልዋ። ኣብ ኣውስትራልያ ከዓ ሰርሕዋ ኣለዉ። ሚርያም ከማን ንሳ ከይዳ እያ ክትሰርሖ። እታ ቀንዲ ሜን ኣክትረስ ሚርያም ኣሜሪካ እያ ዘላ። ከምኡ እያ ተራዲእና፣ ፖርሽን ተዋሂብዋ ስክሪፕት ኣፅኒዓቶ እያ። ናይ ኮሮና ጉዳይ መጀመርያ ወረቐት ኣይረኸበትን ነይራ፣ ናይ ኣሜሪካ ናይ ሲቲዘን ማለት እዩ። ክሳብ ትሕዝ ተፀቢዋ፣ ምስ ሓዘት ከዓ ኮሮና ኣጋጢሙ። ሕጂ ንኸምኡ እዩ ሳይ ዝግበር ዘሎ። ዋላ እውን ንሳ ተመፅያ ሲ ኩሉ ነገር ተወዲኡ ንዓይ እዮም ዝፅበዩ ዘለዉ። ንሳ ተወዲኣ እንሻላ ተዘርጊሓ ሲ ፅቡቕ ውፅኢት ተምፅእ ትኸውን ዝብል ገምጋም ኣለኒ። ካልእ ግን ኩሉ ግዜ ክሓቶ ዝብሎ ኣብ ስራሕ ናይ ጠዓመ እንታይ ኣለዎ? ኣብታ ስራሕ ንስእሊ ውፍር ምስ በልካ ኩሉ ነገር ወላ ሓንቲ ነገር ኣይሓስብን እዩ፣ ኣይርድኦን እዩ፣ ገለ መለ እዩ። ኣብታ ስራሕ ጥራሕ ከመይ ጌርካ እዩ እታ ስራሕ ተወዲኣስ ትኸይድ ጥራሕ እዩ ዝሓስብ። ስለዚ ሕጂ ኩሉ ግዜ ዝሓስቦ ንስራሕ ምስ ወፈረሲ እቲ ብኡ ዘሎ ናይ ስራሕ መንፈስ እንታይ እዩ፣ ከመይ እዩ? ብዛዕባ እዚ ከዕልለና ኣነ ይደልዮ። ኣብዚ ግዜ እዚ ጽቡቕ ኣጋጣሚ ኮይኑ ኣብ ዩትዩብ ዝተፈላለየ ቻነላት ኣለዋ። ኣብኡ ድማ ዝተፈላለየ ፊልምታት ይፈሪ ኣሎ ማለት እዩ። ከመይ ኣሎ ደረጃ ናትና ኣብዚ እዋን እዚ ክብሎ ይደሊ መምህር ማለት እዩ። ኣብ ከመይ ደረጃ ከም ዘለና ብናይ መምህር ጠዓመስ ክሰምዕ ደስ ምበለኒ። ግን ክብሎ ዝደልስ መጀመርታ ክትጽሕፎ ከለኻስ እቲ ካራክተር መጸልካ ድዩ ብሓንጎልካ? ከመይ ጌርካ ትጽሕፎ? ኣነስ ይገርመኒ፣ ከምዚ ናተይሲ ከምዚ ካራክተር ዝበኒ ሓንሳ ሓንሳ ፍሉይ ካራክተር ህበኒ። እቲ ካራክተርሲ እንታይ ይረኣዮ ድዩ ወይሲ ዝፈልጦም ከምኡ ካራክተር ኣለዉ? እዚኣ ክትሓተለይ ይደሊ። ኣነ ሓደ ሓደ ግዜ ብጣዕሚ ዝገርመኒ፣ ባዕለይ ዝገርመኒ ማለት እዩ። እቲ ሓደ ሓደ ግዜስ ባዕለይ ዝጸሓፍኮስ ንዓይ የስሕቐኒ። ብኸመይ የስሕቐኒ? እቲ ተዋሳኣይ ከመይ ኢሉ ከም ዝዋስኦስ ይረኣየኒ። ጽሑፍ ደረቕ እዩ። ግን ንሱ ከመይ ገይሩ ክዛረቦ ከሎ፣ ሕጂ ንኣብነት ናይ ተተ ካራክተር፣ ናቱ ካራክተር ክነልብሶ ከለና ከመይ ኢሉ ከም ዝስሕቕ፣ ከመይ ኢሉ ኣሃ ከም ዝብል፣ እንታይ ክስሕቕ ከሎ ከመይ ከም ዝጥቀም፣ ኣበየናይ ከም ዝስሕቕ ሳይ ንገብር ኢና። ሓንሳብ ምስ ሃብናዮ ግን ድሕሪኡ እንታይ ትኸውን? ንሱ ክብሎ ከሎ ይረኣየካ። ናይ ኩሉ እኳ ኣይበል፣ ናይ ብዙሓት ሰባት ይርኤ ኣብዚ ናይ ሶሻል ሜድያ ዝፍኖ ኣብ ዩቲዩብ ማለት እዩ። ደቂ ገዛውቲ ተኣኪቦም ዝሰርሑ ኣለዉ። ስቕ ኢልካ ሓንቲ ሕካያ ትመጽእ፣ ንዓ ንስራሓ ንስራሓ ኢልካ ብኸምኡ ተሰርሐ ኮይኑ ይስምዓካ። ትራሽ ዝኾነ ስራሓት ትርኢ። ብሉጽ ስራሕ ከኣ፣ ካብ መጠን ንላዕሊ ከኣ ብሉጽ ስራሕ ከኣ ናይ ገለገለ ሰባት ከኣ ትርኢ። ሕጂ ተሓዋወሰ ስለ ዝኾነ ሰባት ብፍላይ በቲ ሕማቕ እንድሕር ጀሚሮም፣ ኔበሎ ናይ ትግርኛ ፊልም ኣይረኣይን እዩ ኣብ ዝብል መደምደምታ ከይመፁ ጥንቃቐ ከድልየና እዩ። ጥንቃቐ ከዓ እቶም ሰራሕቲ ጥራይ ዘይኮንና፣ ዋላ እቶም ዘርጋሕቲ። እቶም ዘርጋሕቲ ከዓ ነቲ ሜድያኦም ክብሪ ክህብዎ ኣለዎም። ክብሪ። እዚኣ ሜድያ እዚኣ ሕማቕ ስራሕ፣ ድኹም ስራሕ ኣይተቕርብን እያ። በታ ሎጎ ናታ ክሬዲት ክትረክብ ትኽእል ኣለዋ። ብዘይጠቅም ገንዘብ ሂቦምና እዮም። ዋላ ደሓን ብሰራእኹም ትህቡና ጥራይ እሶም ክረኣዩ ደልዩ ይኾኑ፣ ናይ ገንዘብ ድሌት ዘይብሎም ክኾኑ ይኽእሉ እቶም ተዋሳእቲ። ከምኡ ስለ ዝበልዎም ጥራይ ኣምፂእኻ ምፍናው። እንታይ ዝገበረ ኦዲየንስ እዩ? እንታይ ዝገበረ ግዚኡ ሰዊኡ ብዙሕ ነገር ክሰርሓሉ ዝግብኦ። ብፍላይ ኣብ ደገ ዝቕመጥ ዘሎስ ናይ ሃገሩ ሳይ ክርኢ ኢሉ ተሃንጥዩ መፂስ ዘይከውን ነገር እሞ ከዓ ዘይምህር ዘይኮነስ ቁም ነገር ዘይብሉ ነገር ከዓ እንተሪኡ ንዕኡ ንሃስዮ ስለ ዘለና ነቲ ስራሕ ከይንብድል ኩልና ጥንቃቐ ኣድልየና እምበር ኣብ እንታይ ደረጃ ኣለና ንዝብል ብጣዕሚ ፅቡቕ ንኸይድ ኣለና። ካብ ብዙሕ ገለ ነገር ክርከብ ስለ ዝኽእል ምብዝሑ ኣይፅላእን እዩ፣ ግን ክንጥንቀቕ እዩ ዘለና። ዮሃንስ ተስፋጊዮርጊስ ጆን ሜራ ንስራሕ ምስ ወፈርካ ዘለካ ናይ ስራሕ መንፈስ እዩ ፀቒጡ ተዛሪቡ። ዳርጋ ኩላቶም ተዛረቡላ እንዲ ጥቕልል ዝበለት ኮይና ሰሚዓትኒ። ብታ ዲስፕሊን ገፂኡ ድኸይድ ዘሎ ንሱ እውን ናይ ስራሕ መንፈስካ ንኩሉ ነገር ረሲዕካ ኣብ ስራሕ ኢኻ ትኣቱ እዩ እቲ ሕመረቱ። እንታይ ትብሎ ንጆን፣ ጆን ሜራ? ብብዙሕ መገዲ ተመሊሱ እንድዩ፣ ሕፅር ኣቢለ ግን ንዓይ ኣይፍለጠንን እዩ። ሙድ ዝበሃል ነገር ኣሎ። ኣብ ስራሕ ምስ ኣተኹ ከምቲ ዳንኤል ብዙሕ ነገር ተነኺፉ እንድዩ። ዳንኤል ትዛረባ ዘረባ ኣላ። ዋላ ንተዋሳእቲ ኣይሃስዮም እየ። ንኣብነት እንዳ ዝማም ክትሰርሕ ከለና ንግሆ ሰዓት 6:30 ተራኺብና፣ 6 ተራኺብና፣ ሰዓት 6:30 ስእሊ ጀሚርና። ሓደ ሓደ ግዜ ንውሕ እንድሕር ኢሉ ወይ ከዓ እቲ ስራሕ ምንቅስቃስ ዝበዝሖ ኣድካሚ እንድሕር ኮይኑ ሰዓት 2 ንውዳእ ኣሎ። ኩሉ በቃ ከም ነብሰይ ይሓስቦ። ክትውዳእ ኣለዋ እታ ስራሕ። እታ ስራሕ ከይተወደአት ዝበልዕ ሰብ የለን። ምናልባት በቲ ኮይኖም ሓደ ሓደ ግዜ ባናና ገለ ነምፅእ ኢና ንግዚኡ መዐገሲ ዝኸውን። ክርስዕ ክእል እዩ። ሰዓትኻ ግን ንኩሎም ትልክሞም። ሕጂ ኣነ ኣይፍለጠንን እዩ። ኮነ ከምኡ ኢለ ብካልኩሌሽን ከምዚኣ ክገብር ኢለ ኣይኮንኩን ዝመፅእ። ኣብኡ ምስ ኣተኻ ግን እቲ ግዜ እውን ሰዓት ክንደይ ኣሎ ኣይፈልጥን እየ ኣነ። ስለዚ ኣብቲ ስራሕ ምስ ኣተኻ፣ ምስ ጠሓልካ፣ ብዛዕባ ስራሕ ካልእ ዝኾነ ይኹን ሓሳባት ክሓስብ ኣይደልን እየ፣ ኣይሓስብን ከኣ እየ። ለሚደ እየ ማለት እዩ። ስለዚ ዋላ ከምኡ ይብለኒ ጆን ሜራ፣ ኣብ ኣፈይ ከምኡ ይብለኒ። ኣነ ካብዚኣ እንዳ ዝማም እታ መጀመርያ ተምሃርኩላ፣ በቃ ኣጠቓቕማ ግዜ ከመይ ጌርካ ንስራሕ ከኣ ክትጀሚራ ክትውዳእ እዩ ዘለዋ። ምኽንያቱ ብዙሕ ነገራት ገሊኦም ገለ ገለ ይብሉኻ እዮም ባዕሎም ይዕልሉኻ። ሓንቲ ሲን ስኢልካ እስከ ሻሂ ንስተ፣ ዋላ ኣብ ናይ ፊልም ማለት እዩ፣ ንቑረስ፣ ክልተ ሲን ስኢልካ ንመሳሕ። ሕጂ ኣብ ከምኡ ይሓልፍ፣ ኣብ ሽጋራ ምስታይ ገለ ከምኡታት ስለ ዝኾና ብዙሕ ከምኡ ስለ ዝርእዩ ተጀሚርና ግን ንሕና ወዲብና ስእልና ምስ ወዳእና ሽዑ ነፃ ኾንካ ትምሳሕ። እቲ ሕቶ ምናልባት ልሙድ ሕቶ ክኸውን ይኽእል እዩ፣ ግን መምህር ጠዓመ ካብዚኣ ሲትኮም ንሪኣ ዘለና ናይ እንዳ ዝማም ብድሕሪኡስ እንታይ ዓይነት ኮን ስራሕ ክቕርበልና ክእል ይኸውን? ምሽ ከምዚ ብፍሉይ ስለ ትጽበዮ፣ ብሃንቀውታ ትጽበዮ ስራሕ ክሳብ ዝኾነሲ እንታይ ኮን ክቕርበልና? እዛ ሲትኮም ኦረዲ ምውዳእ ኣይተርፋን እዩ፣ እንተ ነዊሓ እንተ ሓጺራ። እንታይ ዓይነት ኣገባብ ዝሓለወ ፊልም ሾርት ይኹን ተኸታታሊ ትቕርበልና ትኸውን ኢለ እዚኣ ሓንቲ ሕቶ ኣላትኒ። ፕላስ ሕጂ ሃንደበት ተዋሳኢት እትኸውን ሃንደበት ክትዋሳእ ተንብለካሲ እንታይ ዓይነት ገጸ ባህሪ ምመረጽካ? እዚኣ ኸዓ ሓንቲ ሕቶ ኣላትኒ፣ ግን ክልተ ኢልኩም፣ ሓንቲ ኢልኩም እምበር ክልተ ሕቶ እየ ዝሓቶ ዘለኹ። ሃንደበት ተዋሳኣይ ትኸውን ኣለኻ እሞ ሓንቲ ካራክተር ምረጽ፣ እዛ ዓይነት ካራክተር ተትበሃልሲ እንታይ ዓይነት ገጸ ባህሪ ሒዝካ ክትዋሳእ ደስ ምበለካ? ቀልጢፋ ትምለስ ሕቶ እያ። ቴንኪ። ክልተ ዓይነት ኦድየንስ እዮም ዘለዉ። ሓደ ገርሀ ኦድየንስ፣ እቲ ሓደ ኸኣ ነቓፊ ኦድየንስ። ሕጂ ኣብቶም ነቐፍቲ ዝኾኑ ኦድየንስ ከመይ ዝኾነ ኣረኣእያ ኣለካ? ትቕበሎም ዲኻ? ከመይ እዩ? ሶ ንመምህር ጠዓመ ኣነ ሓንቲ ሕቶ እያ ዝሓቶ። እታ ሕቶ እንታይ እያ ትብል? መምህር ጠዓመ፣ እወ፣ ብጀካ ኣብቲ ድርሰትን ዳይሬክቲንግ ዘለካ፣ ኣብ ግጥምታት ናይ ፊልም እንኮላይ፣ ኣብ ግጥምታት ናይ ደርፊ እንኮላይ ክተበርክት ንጽበየካ። ሃንደበታዊት መልሲ እዩ ዝደልዩ ነይሩ። ሕጂ ተዋሳእቲ ትበሃልሲ እንታይ ዓይነት ጠባይ ምመረጽካ? ኣነ መርማሪ ክኸውን ደስ ዝብለኒ። መርማሪ ምሽ ኣለካ፣ ከም መስቀላዊ ሕቶ ዝሓትት መርማሪ፣ ከምኡ ደስ ዝብለኒ። እቲ ገጽካ ናብኡ ገጹ እኮ እዩ ዝኸውን። ኣረ፣ ብዙሓት ዓይነት ተዓዘብቲ ኣለውና። ኣብቶም ነቐፍቲ ተዓዘብቲ ዘለካ ኣረኣእያ ከመይ? ነቐፌታ ልዕሊ እቲ መጎስ ነቐፌታ እዩ ዘማዕብለና። ግን ነቐፍቲ ዝበሎ ምናልባት እንታይ ኮይኑ ይስማዕና፣ ኣነ ከምዚ ሃሰይቲ ንዖም እንታይ እየ ዝብል፣ ኣነ ቅድሚ ሕጂ እውን ኢለያ ነይረ። ኣብቲ ቀጽሊ ድርሰትካ ከም ሓደ ካራክተር ኢኻ ትጥቀመሎም። ካልእ ወላ ሓንቲ ክብሎም ኣይክእልን እየ። ጽቡቕ ካራክተር ሂብካኒ ኣለኻ፣ ብዛዕባኡ ንዕኡ ኣምጽእ ኣቢለ ከም ካራክተር ገብሮ። ሽዑ እቲ ሰብ ወይ ክድነቐሉ ድዩ፣ ክስሕቆ ድዩ፣ ዋላ ክረግሞ ድዩ፣ ሽዑ ንሪኦ ማለት እዩ። ኣራይ፣ ዳንኤል ዑቕበ ከምዚ ጸማም ሓንቲ ደርፊ ገይርና። ስለምንታይ ኢኻ ኣብዛ ህደማ ትሃድም ዘለኻ እዩ ዝብለካ ዘሎ ሕጂ እውን? ዳንኤል ከኣ ሓደ ካብቶም ንፉዓት፣ ካብቶም ዘድንቖም ሰባት ስለ ዝኾነ፣ ንሱ እንተተራእይዎ ገለ ነገር ኣሎ እሞ ክጅምሮ እምበር እንታይ ደኣ። ሕጂ ብኢንተርነት ዝተረኽቡ ሕቶታት ኣለውና፣ ናይ ተኸታተልቲ ማራ ኢንተርተይመንት ብርክት ዝበለ ሕቶታት እዮም ብእዋኑ ሰዲዶምልና። ገለ ካብተን ሕቶታት ክንምልስ ኣዝዩ ብዙሕ ስለ ዝኾነ ንገሊኡ ምርጽ ኣቢልና ናባኻ ክነብል። ኤርትራውያን ደረስቲ ሓሳብ ዶ ገንዘብ ይስእኑ ወይ ትስእኑ? ንስኻ እውን ደራሲ ስለ ዝኾንካ፣ እንተላ ሓንቲ። ኣነስ ክልቲኡ ኣይስእኑን እዮም እየ ዝብል። ሓሳብ ምስኣን ማለት ሜትካ ኣለኻ ማለት እዩ። ሓሳብ እንድሕር ደው ኢሉ ሜትካ ኣለኻ። እንተሓመቕካ ዋላ ንኸይትሓስብ፣ እንታይ ኮይነ ዘይሓስብ ዘለኹ ኢልካ እውን ክትሓስብ ኢኻ። እንድሕር ሰሪሕካ ኸኣ፣ ሕጂ እቲ ዓይነት እዩ ገንዘብ። ከም ትሰርሖ ዲኻ ትኽፈል ዘለኻ? ከም ትጽዕሮ ዶ ትኽፈል ኣለኻ? ካልእ ሕቶ እዩ። እንድሕር ሰሪሕና ኸኣ፣ ደረስቲ ናይ ሃገርና ሰሪሕና ብዓቕምና ኸኣ ተመስገን ወሲኽካስ እኹል እዩ። ኣራይ፣ ንምንታይ ክብርታት ኤርትራ ክዕቅብ ዝኽእል ድርሰት ዘይትደርሱ? ወትሩሲ ኣብ ህሉው ዛዕባ ጥራይ ዘተኮሩ፣ ንድሕሪት ምልስ ኢልኩም እቲ ምክብባር፣ ምትሕልላይ፣ ሓዳር፣ ሕውነት፣ ስድራ ቤት፣ ጎረባብቲ፣ ነዚታት ስለምንታይ ዘይትፍትሽዎ ዝብል ዘሎ ይመስል። ኤሩ ሂት እዩ ሂብዋ ዘሎ ከም፣ ሕጂ ኣጋጣሚ ኣይረኣዮን ክኸውን ይኽእል እዩ። ሕጂ ሓፊሹ ኩሉ ርእይዎ ክበሃል ኣይክእልን እዩ። ወዲ ድዩ ጓል፣ I don't know፣ ኤሩ ሂት። ኤሩ ሂት እዩ ዝብል ዘሎ። እወ፣ ሕጂ ንኹሉ ኣብዚ ቀረባ ግዜ ከማን ለንቅነ ብዛዕባ ክብርታትና ትብል ኣብ እንዳ ዝማም፣ ክብርታትና ኣርእስታ እንዳ ዝማም ኣቕሪብና ነርና። ኣብ ሰባት ኣብ ኣውቶቡስ ንዓበይቲ ከመይ ጌርካ ተኽብሮም፣ ዝጠፍአ ንብረት ከመይ ጌርካ ትመልሶ ናብ ዋንኡ፣ ኣብ ክንዲ ትሰርቆሲ ናብ ዋንኡ ከመይ ጌርካ ትመልሶ፣ ብዙሕ ነገራት፣ ንዓበይቲ ከመይ ጌርካ ትሕግዝ። ኣብ ኩለን ስራሓትና ክብርታትና ንትንክፍ ኢና ኢና ንብል። ኣብ በዓል እንዳ ደግያት ኣሎ፣ ኣብ ኩሉ ይትንከፍ እዩ። ግን ምናልባት ሓውና ወይ ሓፍትና ኣይተራእዮን ወይ ኣይረኣዮን ይኾን እምበር ኣለናን ክብርታትናስ ኣብ ዋጋ ዕዳጋ ኣይነእቱን ኢና። ነቲ ባህሊ ሓደ ደራሲ ወይ ሓደ ስነ ጥበባዊ ከምኡ እንተዘይሰሪሑ እሞ፣ እቲ ቀንዲ ዕላማ ደርሰሲ ክብርታትና ንምዕቃብ እዩ፣ ባህልና ንምሕላው። ዝያዳ ክጎልሕ ኣለዎ ክንብል ክጎልሕ ኣለዎ ተኾይኑ ከዓ ዝበለፀ ፅቡቕ ፀቒጥና ከዓ ሳይ ንገብረሉ። ርእይቶ ኣብ ሲትኮም ብጣዕሚ ጽቡቕ ኣለኻ፣ ቀጽሎ እዩ። እታ ከም ርእይቶ እዚኣ ንሕለፋ። እታ ራብዐይቲ ኣቕሪባታ ዘላ ምብዛሕ ቻነላት ንጥበብ የርብሖ ዶ ይሃስዮ? ከም ዘለናዮ መርበብ ሓደ ንሕና ኣለና፣ ካልእ ብዙሕ እዩ ዘሎ እሞ፣ እዚ ምብዛሕ እዚስ ይሃስዮ ድዩ ይጠቕሞ ነቲ ጥበብ? ክጠቕሞ እዩ ዝግብኦ። መብዛሕሲ ከምቲ ዓንተይ ዝበልኮስ፣ እንድሕር በዚሑ ኢኻ ገለ ነገር ትረክብ። ካብ ብዙሕሲ ገለ ነገር ትረክብ፣ ካብ ውሑድ ከኣ ዝወሓደ ትረክብ ማለት እዩ። ሕጂ ኣብቲ ንሰርሖ ጥራይ ክንጥንቀቕ ኣለና እምበር፣ ክበዝሕ ጽቡቕ እዩ። እንድሕር በዚሑ፣ እቲ ስነ ጥበባዊ ከኣ ቫራይቲ ይረክብ። እቲ ሓደ ተዘይተሰማሚዑካ ናብቲ ሓደ ትኸይድ። ጽቡቕ እዩ። ምስ ሓደ ዘይተረዳዲእካ ምስ ሓደ ትኸይድ። ፍትሓዊ በረኸት እንታይ ይብል? ሰላም ክቡር መምህረይ፣ ይዝክሮ ንጥበብ ዘለካ ክብሪ፣ ተወፋይነት ኣብዚ ሕጂ ኮይነ ክዝክሮ ከለኹ፣ ተምሃሮ መባእታ ቤት ትምህርቲ ሰላም ከረን እንከለና፣ ማለት ናይ ራብዓይ ሓምሳይ ክፍሊ ምዃኑ እዩ። ተዋስኦ ዘይስራሕኹም ኢልካ ጥራይ ዘይኮነ፣ ንኽንሰርሕ ኣብ ዝለዓለ ደረጃ ንኽንበጽሕ ዝገበርካልና ጻዕሪ ከመስግነካ እፈቱ። ሕጂ ኸ ከምቲ ናይ ቀደም ኣብ ተምሃሮ ትቕጽሎ ዘለኻ እያ ትብል ዘላ ፍትሓዊ በረኸት፣ ምናልባት ዝክሮ ተኾንካ ተምሃራይ ወይ ጓል ወይ ወዲ ወይ ተምሃራይካ ነይሩ ወይ ተምሃሪትካ ነይራ። ፍትሓዊ ዝክሮ እየ። ካብቶም ንፉዓት ተምሃሮ እዩ ከማን ነይሩ። ወዲ እዩ። ካብቶም ንፉዓት ተምሃሮ እዩ ነይሩ። ሕጂ ኣብቲ መምህርና ኣለኹን፣ ኣብ ሰራዊት እየ ዘለኹ፣ ኣብ ምክልኻል ማለት እዩ። እሱ ከሎ ኣብ ቤት ትምህርቲ ሰላም ከሎ 99 እየ ናብ ክተት ከይደ ማለት እዩ። ግን ከም ዝተዓዘቦ፣ ከምዚ ኣብዚ ማራ ኢንተርተይንመንት ድዩ ዋላ ኣብ ካልእ ቻነላት ዝሪኦ ይቕጽሎ ኣለኹ እየ ዝብል ኣነ። ንዑ ተመይሰ ክሓቶ ግን፣ ንስኻ ኸ ካብቲ ዝመሃርኩኻ ሲ እንታይ ትገብር ኣለኻ? ትቕጽሎ ዘለኻ ኢለ እታ ሕቶ ናብኡ ክግምጥላ እምበር ኣነስ እቕጽሎ ኣለኹ። ሕጂ ኸኣ ማር HD ዝብል ኮድ ዝሃበ እዩ። መጀመርያ ኣዝየ ከም ዝፈትዎ ዘድንቖን ኣብጽሓለይ ኢሉኒ ኣሎ ንዓይ እንድዩ፣ ብሓንሳብ ንሪኦ ስለ ዘለና ሕጂ። ሕቶይ ግን ኣብ ብርኩታ ፊልምኻ ኣብ ሓቀኛ ፍጻሜ ድያ ዝተተኮረ እያ ትብል? ምኽንያቱ ሲ ናይታ ራሄል እዩ ትሕማማ። ራሄል ምስ ሓሙኣስ ማራ ማራ እዮም ዝግፍዑ። ናይ ራሄል ከዓ እሞ ማራ እዩ በዚሑ። ምኽንያቱ ብመሓዛኣ ብዶክተር ክንዲ ኩሉ ከዓ በታ ነግራም ሓማታ፣ ምስቲ ሓማታ ዘለዋ ባእሲ ንበይና ዓይነት እዩ፣ እንቋዕ ኣይትረኽባ ኢልካ ከዓ እትጠቕሶ ናይዛ ወሃቢት ርእይቶ። ሕጂ ራሄል ሲ ይግባእ ኣይኮነን በዚሕዋ። እዚ ክብል እንከለኹ ግን እቲ መዳርግቲ ኣልቦ ፊልም እያ ነታ ስራሕ ምስ ናትካ ብምንጻር ኾን ምስ ካሊኣ ኢላ ሂባትካ ዘላ። ሓደራ ሕቶይ ኣብጽሑለይ። ራሄል ሲ ኣዝየ ዘድንቓ፣ ኣዝየ ኸኣ እየ ዝሓዝነላ። ኩሉ ግዜስ ንራሄል እየ ዝሓዝነላ እያ ትብል ዘላ። ኣብዚ ኸኣ ኤስት ሜድያ ዝብል ስም ተጠቒሞም ዝጸሓፉ ኣለዉ። ብመጀመርያ ሰላም ቀጺለ፣ ነቲ ዝፈትዎን ዘድንቖን ደራስን ዳይሬክተርን ከም ዕዱም ጋሻ ብምጻኹም ከመስግነኩም እፈቱ። ንስኹም ስለ ምክትታልኪ ኣዚና ነመስግን፣ የቐንየልና። የቐንየልና። ኣነ ብፍቕሪ ፊልም ትግርኛን ኢምፔሮን ናይ ወልፊ ልኹፍ እየ። ብፍላይ ፊልም ብርኩታ ኣብ ህይወተይ ካብ ዝረኣኽዎም ፊልምታት ትግርኛ ካብተን ዘይርስዐን እያ። ኣብቲ ግዜ እቲ ክንድዚ ዝኣክል ብቕዓት ድርሰት ዘገርም እዩ። ንመምህር ክሓቶ ደልየ ዘለኹ እዩ ዝብል ዘሎ ጸሓፊ ናይዛ ሕቶ። ብዛዕባ ኣሰራርሓ ብርኩታ ካበይ ተበጊሱ? ሓቀኛ ዛንታ ድዩ? ገለ ክብለኒ ደሊ። የቐንየለይ። መጀመርያ ዋላ ነተን ድርሰታተይ እውን ደረጃታት ሰሪዓትለን እያ፣ ቀዳመይቲ ኢላታ ኣላ ንብርኩታ። ጽቡቕ እዩ፣ ከምኡ እዩ። ቡፈ እዩ፣ ዝደለኻያ ከተልዕል ኣልዒላታ ኣላ ንዓ ንብርኩታ ማለት እዩ። ከምኡ ተዘይትኸውን ነይራ ራሄል ውጽዕቲ፣ ብሓማታ ግፍዕቲ ተዘይትኸውን ነይራ፣ ሕጂ ከምዚ ሕቶ እዚ ኣይምጸሓፈትን ነይራ። ልዕሊ 10 ዓመት እያ ገይራ እታ ብርኩታ፣ 15 ዓመት ከማን ንበሎ፣ ነዊሕ እያ ገይራ እታ ልዕሊኡ። ክሳብ ሕጂ ግን ኣብ ሓንጎላ ኣላ። ስለምንታይ ከምኡ ኮይና? ሓደ ትራጀዲ ስለ ዘለዋ። ትራጀዲ ኩሉ ግዜ ተዘካሪ እዩ። ካብ ኣእምሮኻ ኣይጠፍእን እዩ። ራሄል ኣብ ልባ ኣላ ስጋ። ኣብ ልባ። ኖርማል ተትኸውን ነይራ፣ ብሓማታ ቁሩብ ትውጻዕ ወይ ትሳቐ ገለ ተትኸውን ነይራ ኣይምዘከረታን። እታ ፊልም ቀደም ረሲዓታ ምሃለወት። ክትዝክራ ዝገበረታ ሓንቲ እቲ ናይ ራሄል የዋህ ዋላ ይብላ እዩ እቲ ሓዊ ሰብኣያ ይብላ እዩ፣ ብርሃነ ብላ እዩ፣ ጻዕዳ ርግቢት እዩ ዝብላ። ሓማት ነዲኡ ኸዓ ከምዛ ብጭር ከም ሽማ ገለ እዩ ዝብላ። ብዝኾነ ኣነ ኣብ ሓቀኛ ዛንታ ዘይኮነስ ከምዚ ዓለም ለኻዊ ብርኩታሲ ዓለም ለኻዊ ኣብ ኩሉ ሓማት ዘይብሉ ወይ ሓማትን ሰይቲ ወድን ዘይብሉ ገዛ የለን። ኣነ እንታይ ዕላማ ነይሩ? ኣብ ኩሉ ገዛ ክትውላዕ ከላ ሓማትን ሰይቲ ወድን ኮይነን ክሪኣ እየን። ክሳብ ክንዚ ኢና ጨካናት ንኣንስቲ ደቅናሲ ክሳብ ክንዱ ኢና ነሳቕየን ከም ዝብላ። እተን ኣንስቲ ደቆም ከኣ ሕጂ ከምቲ የዋህ ራሄል ሕጂ ምስኪን ኮይና ተሃኒጻ ብግምጣሉ ኣለዋ። ሓማተን ጥዒቲ ንሰን ከኣ ርጉማት ኣለዋ። ንሰን ከኣ ከም ራሄል ክኸውን ኣለኒ ከም ዝብላ ገይሩ እዩ ተሃኒጹ እቲ ናተን ካራክተር ማለት እዩ። ሕጂ ኣብ ብዙሕ ገዛ ትሪኦ ኢኻ። ከምቲ ዓንተይ ዝበልኮ ድምር ናይ ብዙሓት ገዛ፣ ኣብ ኩሉ ገዛ ሓማትን ሰይቲ ወድን ኣሎ። ክርኢ ከሎሲ እንታይ ይብል? ከምኡ ስለ ዝኾነ እያ ትዝከር ዘላ። ስለዚ ሓቀኛ ፍጻሜ ኣይኮነን። ከተደንግጻ ከዓ እንቋዕ ደንገጸታ፣ ምክንያቱ ትዝክራ ኣላ ክሳብ ሕጂ። ጽባሕ ንጎሳ ከዓ ከምኡ እያ ክትከውን፣ ኣብ ሓዳራ ከም ራሄል ክትከውን ኣለዋ። ዋላ ንዝኾነ ሽግራት ትቕበል። ኣንቲ መርዓት ጽባሕ ትኾን ሓማት። ምድራስ ዝየኽብድ ወይስ ዳይሬክቲንግ ወይ ከዓ ምእላይ ዝብል ዘሎ፣ ሰላም ህይወት ምንየልካ፣ ቅሳነት ምንየልካ ዝብል ዘሎ እዩ። ሮቤል የማነ እዩ ዝመስል። ምሳ ተዛቢሉ ስነ ጥበብ ውህብቶ ድዩስ ዋላ ጽዒርካ ተምጽኦ ኢልካ ትሓስብ ኢሎ? ግን እታ ቀዳመይቲ ምድራስ ዝየኽብድ ዳይሬክቲንግ? ክልቲኡ ከቢድ እዩ። ካብ ከቢድ ግን ከቢድ ስለ ዘሎስ ንጹህ ዓይነት። ሕጂ ዳይሬክቲንግ እዩ ዝኸበደ፣ ምክንያቱ ድርሰት ዋላ ሓደ ሰብ ብዛንታ ክነግረካ ክእል እዩ። እቲ ህይወት ዘልብሶ እቲ ዳይሬክተር እዩ። ናይ ኩሎም ካራክተርስ ኣጽኒዑ ባህርያቶም ከመይ ክኾኑ ከም ዘለዎም ክሳብ መጨረሻ፣ ብሓጺሩ እታ ፊልም ኣብ መጨረሻ ናይ ዳይሬክተር እያ። ደራሲ ኣብ ትሕቲ ዳይሬክተር ማለት እዩ። ስለዚ ዳይሬክተር መን እዩ ዳይሬክት ዝገብር? መጀመርያ ስክሪፕት ዳይሬክት ዝገብር፣ ድሕሪኡ ኣብኡ ካብቲ ድርሰት ከዓ ዝመሓየሽ ከመሓይሽ፣ ዝኣሊ ይኣሊ፣ ዝውሰኽ ወስኽ፣ ዝድምሰስ ድምስስ፣ ክሳብ ኢንዲንግ ክቕይር ይኽእል እዩ ዳይሬክተር። ድርሰት ምስ ኣለየ ሽዑ ተዋሳእቲ ፖርሽን ዓዲሉ ከከም ባህርያቶም ይዕድሎም። ንዖም ከዓ ነቲ ባህርያቶም ዝዓደሎም ከዓ ከመይ ገይሮም ይላበስዎ ከዓ ይከታተል። ኣብ እዋን ስእሊ ከዓ እቲ ዘለማመዶም ከመይ ገይሮም ብግቡእ የተግብርዎ ዘለዉ ከዓ ይቆጻጸር። ሰኣላይ እውን ከምኡ፣ ሰኣላይ ከመይ እንታይ ክገብር ከም ዘለዎ። ኣብ መጨረሻ ከዓ ኣብ ኤዲት ከዓ እቲ ዝሰኣሉ ስእልታት ብምሉኡ ተሰኺዑ ነታ ኤዲት ኮይና ድያ ምስ ኤዲተር ከዓ እንታይ ይገብር። ስለዚ ነዚ ኩሉ ዘጠቓልል ዳይሬክተር ስለ ዝኾነ ዳይሬክቲንግ ከቢድ እዩ። ስነ ጥበብ ውህብቶ ድዩ ዋላስ ጽዒርካ ተምጽኦ ትብል ቃላ ናይ ሮቤል የማነ? እወ፣ ሮቤል፣ መጀመርያ ስለ ርእይቶ የቐንየለይ። እንታይ እየ ክብል ደሊ፣ ብብዙሕ መግለጺታት ተዋሃቢ ናይ ስነ ጥበብ ናይ ተውህቦ ናይ ተውህቦ እንድዩ። ተውህቦ ከለካ ግን ነቲ ተውህቦኻ እንድሕር ዘይትጥቀመሉ ኮንካ ልክዕ ኣብ ዕትሮ ዝኣተወ ሽምዓኻ ማለት እዩ። ኣብ ዕትሮ ዝኣተወ ሽምዓ ኣይተብርህን እያ። ተውህቦ ኣለዎ፣ ከምኡ ብዙሓት ኣለዉ ተውህቦ ዘለዎም ዘይጥቀምሉ። እንድሕር ነቲ ተውህቦኻ ትምህርቲ ተራ ዘይወሲኽካሉ ዝጎደመት ካራኻ ማለት እዩ። ዝጎደመት ካራ ብዙሕ ኣይትቆርጽን፣ ኣይትዕግበካን እያ፣ ተድክመካ እያ። ትምህርቲ ወሲኽካሉ ግን መብረት ወሲኽካሉ ኣለኻ ማለት ተሳሒልካ ከዓ ትወፅእ። መርሓባ መምህረይ፣ መጀመርያ ግዜ ክርእየካ ተሃዊኽና። ምናልባት ኣብዚ ማራ ኢንተርቴይንመንት እኳ ሕጂ ሪኦምኻ ስለ ዘለዉ ብኣካል ጥራይ ክትተርፎም ትኽእል። ንስደት ብኸመይ ትገልጾ ትኸውን ይብሉኻ ኣለዉ። ኣነ ተሰዲደ ኣይፈልጥን። ብዝያዳ ካባይ ኣብ ስደት ኣሎ ኮይኑ ካባይ ንላዕሊ እሱ እዩ ዝገልጾ፣ ካብኡ እየ ዝጽበ ኣነ። ግን ኣብ ሃገርካ እዩ ክብረት፣ ክብረት ኣብ ሃገርካ እዩ። ስደት ውርደት እዩ። ዋላ ሓንቲ ካልእ መግለጺ ዘለዎ ኣይኮነን። ዋላ ክንዲ ዝኾነ ምቾት ሃለወካ ከም ዓድኻ ዝመስልዎ የለን። ንቐል ዓለም ዘይኮነ ኣነ ሕጂ ባህረይ ስደት ኣይፈቱን እየ። ስደት ኣይፈቱን እየ። ስደት ከዓ ዘፍቱ የብሉን። ፈትዩ እውን ስደት የለን። ስለዚ ስደት ዝያዳይ እቶም ተሰዲዶም ዘለዉ ተገለጽዎ ዝሓሸ፣ ግን ኣነ ኣብዚ ኮይነ ክሪኦ ከለኹ ስደት ጽቡቕ ኣይኮነን፣ ክብረት የብሉን። ኣብ ዓድኻ እዩ ክብረት ማለት እዩ። እተን ካብ ብዩቲዩብ ደረጃ ዝመጻና ሕቶታት እዘን ክትከታተለን ዝጸናሕካ እዩ መምህር ጠዓመ። ብዛዕባ ማራ ኢንተርቴይንመንት ክትብሎ ትደሊ ነገራት ጀሚርካ ብሓፈሽኡ ኣብዚ ዘልዓልናዮ እቲ መድረኽ ንዓኻ። ሰነድ ከይጠፍእ ኣብ ዩቲዩብ እንዳሓለፈ እንዳኸደ እንዳኸደ እንዳተደምሰሰ እሳ ከይከውን የፍርሓካ እንድዩ። እዘን ዝበዝሓ ናይ ያታና ኢንተርቴይንመንት ፍርያት እየን። በዓል ሃዳኒት፣ ብርኩታ፣ በዓል እንዳ ደግያት፣ ስንክሳር፣ ካልኦት እውን በዓል ዒድ ሸናሒት ምስ ያታና ኢንተርቴይንመንት ተሰርሓ እየን። እዚ ኩሉ ሕቶታት ክመፀኒ ዝፀንሐ ዋላ ብዛዕባኡ ክንዛረብ ዝፀናሕና ያታና ኢንተርቴይንመንት ብግቡእ ስለ ዝዘርግሖ እዩ። ፅቡቕ ዝርግሐ ነይሩ፣ ፅቡቕ ተቐባልነት ነይሩ። ንእግረ መገደይ ከዓ ንመሓሪ ሃብቶም ከየመስገንክዎ ክሓልፍ ኣይደልን። ማራ ኢንተርቴይንመንት ከዓ ኣብ ዘመነ ዲጂታል ከዓ ካብ መጠን ንላዕሊ ኣብ ሓፂር ግዜ ክንድዚ ዝኣክል ፍርያት ምቕራባ እሞ ከዓ ናይ ብሓቂ ናተይ ስራሓት ገዲፍካ ማለት እዩ። ዋላ እቲ ካልእ ተቕርቦ ክሊፕ በሎ ብምሉእ ዋላ እቲ ቃለ ምልልስ ናይ ብዙሓት ሰባት ፈንያ ኣላ። ብዙሓት ኮሜዲታት ኣሎ። ብጣዕሚ ዝነኣድ እዩ። ከምቲ ዓንተይ ክንብሎ ዝፀናሕና ቻነላት ምብዛሕ ፅቡቕ እዩ፣ ግን ከም በዓል ማራ ብሉፅ ዝኾነ ስራሓት ዘፍርያ፣ ብሉፅ ስራሓት ከተፍሪ እንድሕር ኮይና ሓንቲ ቻነል ከዓ ጽቡቕ ክፍሊት ስለ ትኸፍል እያ። ስለዚ ንምዕባለ ስነ ጥበብ ኣብ ፊልም ኢንዳስትሪ ናይ ኤርትራስ ሓደ ዓቢ እጃም ተበርክት ኣላ ማራ ኢንተርቴይንመንት። ዓቢ ረብሓ ከይተጸበየት ንእሽተይ ረብሓ ሓደ ሓደ ግዜ እውን እንዳኸሰረት ከም ትዝርግሖ ኮይኑ ይስምዓኒ። ምኽንያቱ ኣዝዩ ብዙሕ እዩ፣ ጽቡቕ ክፍሊትን፣ ዛትስ ዋይ እቲ ስራሕ ጸቢቑ ዘሎ። ስለዚ ብኡ ትቐጽል ትሰስነልና ኣብ ዝለዓለ ደረጃ ካብ ዘላቶ ብገፊሕ እንዳወሰኸት ኣብኡ ጋማን ከይበለት እንዳወሰኸት ክትከይድ ከኣ ንእግረ መገደይ እላቦ። ንኹሉ፣ ነቲ ኦድየንስ ናትና ማለት እዩ። ነቲ ንሰርሖ ዋላ ሓንቲ ብቕዓት ዘይብሉ ዋላ ነቲ ሕማቕ ባዕሉ የዐርዩ ባዕሉ ኣጸቢቑ ዝርኢ ኦድየንስ እዩ ዘለና። ዘተባብዕ፣ ደዊሎም ብዙሓት ሰባት ካብ ደገ ደዊሎም ሞራል ይህቡኻ። ዘይፈልጡኻ ቴሌፎንካ ሓቲቶም ወጻኢ እዮም ዝገብሩ ዘለዉ። ብጣዕሚ እዩ ክምስገኑ ዝግብኦም። ነዳዲ እዩ ነቲ ስነ ጥበባዊ ኣጆኻ ዝብሉ ኣለዉ። ብጣዕሚ ዘተባብዑ እንታይ ክንሕግዘካ ዝብሉ እዚኦም ዓቢ ምስጋና ዓቢ ክብሪ ኣለኒ ኣብ ልዕሊኦም ማለት እዩ። ንዓይ ንኻልኦት ብጾተይ ከምኡ ዝገብሩ ማለት እዩ። ብግምጣሉ ከዓ ሕልና ዘይብሎም ሕጂ ንኣብነት ሓደ ኣርኣያ ሰብሲ ባዕለይ ዳርጋ ብDVD፣ እዚ ናይ ዩቲዩብ ሳይከ ይኹን ብDVD ኣባዚሐ ባዕለይ ዝርግሓ ነይረ። ነዚኣ ሓደ ትንሱእ ዝበሃል፣ ትንሳኤ ብርሃን ትንሱእ ዝበሃል ኣብ ጀርመን ሰይደሉ 200 ካሴት። ብጣዕሚ እዩ ዝገርመካ፣ 200 ካሴት ሰይደሉ፣ ኣብዚ ቁሩብ ድምፂ ከም ዝገለ ከም ብሓድሽ እሳይ ሰይደሉ ብፍላሽ ገይረ፣ ብDHL ገይረ፣ ፍላሽ ገይረ ሰይደሉ። በቃ በፂሕኒ እቲ ካቨር፣ እቲ ስቲከር ብምሉእ ሳይ ዘለዎ ክዝርግሖ ወራ ደብዳቤ ኢላ ከማን ስለዘለይ በቃ ሕጂ ወዲእና ክንዝርግሖ ኢና ንበል። ካብ መጨረሻ ቴሌፎን ምዕፃው፣ ኣንሰር ማሽን ይቕበለካ፣ ተወሳኺ ክሳራ ካልኣይ ክሳራ። ኮይኑ ገዲፍናዮ። ሰባት፣ ብዙሓት ሰባት ተላኢኽዎ ወላ ሓንቲ በሊዕዎ ማለት እዩ። ከምዛ ናይ ሳቕ ድገበረካ። እወ ማለት እዩ። ከም ናይ እዛ ማለት እዩ። ተኪኤ ኣምቃማይ ገለ ዝበሃል ኣሎ ኣብ ኣንጎላ ከዓ ከምኡ። ንሱ ናቱ ከዓስ ወስኸኒ ከማን ኢሉኒ። ሰይደሉስ ካልእ በቃ ዝወደአ ወስኸኒ ኢሉኒ። ዋላ ሓንቲ ቅርሺ ዝበሃል ነገር የለን። ሕጂ ንምውቃስ ገለ ዘይኮነ ካብቶም ዋላ ሓንቲ ከይገበርካሎም ከለኻ ባዕሎም እንታይ ክንሕግዘካ፣ እዚ መተባብዒ ኮነካ ንክትቅፅል ኢሎም ምቕሽ ዋላ ሓንቲ ረብሓ ዘይብሎም ካብኦም ይመሃሩ፣ ካብኦም ምስ ልቦና ይግዝኡ። ሕጂ ክትወቃቀስ ክትካሰስ ገለ ዘይኮነስ ናይ ሕልና ጉዳይ ስለ ዝኾነስ ከመይ ገይሩ ከ ሰብ ዘይናቱ በሊዑ ክነብር ይኽእል? ሕጂ ካብቶም ጥዑያት ካብቶም ሕልና ዘለዎም ሰባት እዚኦም ከዓ ሕልና ክገብሩ ንእግረ መገደይ ይላቦ። ኣብዚ ዘለኽዎ ግዜ ከዓ ካብ መጀመርያ ማለት እዩ ኣብ ብፊልም ደረጃ ካብ ምቁር መርዚ ኢና ኣትሒዝና። ምቁር መርዚ ከዓ ምስ መካናይዝ 74 ምስ ክፍለ ሰራዊት 48 ኮይና እያ ሰሪሕናያ። ሃገራዊ ኣገልግሎት ከዓ ኣብኡ እየ ጀሚረ፣ ኣብኣ ጀሚረስ ሕጂ 3 4 ዓመት ገብር እየ ናብ መኮነን ሓበሬታን ጎስጓስን ሚኒስትሪ ምክልኻል መፅየ ዘለኹ። ዝበዝሕ ኣገልግሎተይ ዳርጋ ኩሉ ኣብኡ እየ ወዲአዮ። መሰረት ናይዚ በፂሐ ዘለኹ ደረጃ ከዓ እሱ እቲ መካናይዝድ እዩ። ኣብኡ ዝነበሩ ዝተፈላለየ ኣዘዝቲ ክፍለ ሰራዊታት ቀያየሩ ነይሮም። ብምሉኦም ከይተርፉኒ ክስቶ ክስቶ ከይብል ብምሉእ ኣባል ናይ መካናይዝድ 48 ጥራይ ዘይኮነ ብምሉእ 74 ማለት እዩ። ኣብዚ በፂሐ ዘለኹ ኣብ ንእሽተይ ናይ ስነ ጥበብ ደረጃ ሲ ዓብ ኣበርክቶ እዩ ዘለዎም፣ ምስጋና ይግብኦም። ኩሎም ቤተሰብ፣ ኣሕዋተይ ኣብዚ ዘለዉ ኣብ ደገ ዘለዉ፣ በዓልቲ ቤተይ ከዓ ቤተልሔም ተመስገን። ብፍላይ ኣብዚ ስራሕ ክሰርሕ ከለኻ ብዙሕ ነገር ይሓተካ እዩ እቲ ስነ ጥበብ። ብዙሕ እቲ ናይ ማሕበራዊ ህይወትካ የረስዓካ እዩ ሓደ ግዜ። ሕጂ ሰብኣይን ሰበይትን ተሓጋጊዞም ክገብርዎ ዝግብኦም ነገር ናብኣ ይድረብ ማለት እዩ፣ ናብቲ ስነ ጥበብ። ነዚ ኩሉ ተፃዊራ ከዓ ሞራል እዩ ንባዕሉ ዓቢ ነገር እዩ። ኣብ ከም ደረጃ ንክበፅሕ ሓገዝ ስለ ዝገበረት ከዓ ምስጋና። ንስነ ጥበባዊት ምርያም ምስግና ስለቲ ዝሃብክኒ ብሱል ርእይቶ ምስጋና የቐንየለይ እንዳበልኩ፣ ንኽቡራት ተኸታተልትና ድማ ዝገበረልካ ግበረሉ ወይ ንገረሉ እዩ። ስለዚ ሚርያም ነዚ ትሪእዎ ዘለኹም ሙሉእ ክዳን ባድላ ካብ ኣሜሪካ ኢንተርቪው ክገብር እየ ምስ በልክዋ፣ በቃ ኣነ ዝሰደድክወን ክዳን ኢኻ ኢንተርቪው ትገብር፣ ንዓይ እውን መዘከርታ ኮነኒ ስለ ዝበለት ኣመስጊነ ንኣመስገንቲ ክህባ ደሊ። የቐንየለይ ምርያም። ዝበዝሕ እቲ ቃለ ምልልስ ከም ንሪኦ ኣብ ሓደ ዕፁው ቦታ ኣብ ውሱን ቦታ እዩ ዝግበር። ንዓይ ግን ዳርጋ ዶኩመንታሪ ፊልም ከም ዝሰራሕና እዩ ማለት እዩ። ኣብ ከረን፣ ኣብ ኣስመራ፣ እሞ ኸዓ ኣብ ወደባዊት ከተማና ባጽዕ መዓት ሃልኪ እዩ። ደድሕረይ ሳይኮሎጂ ትብሉ ኣብ ኩሉ ቦታ ተንቀሳቒስኩም ብዝገበርኩሞ ዓብዪ ስራሕ ንኽጽብቕ ብትገብሮ ዘሎ፣ እዚ ኸዓ ኩሉ ነገር እዩ ዝደሊ፣ ሓንጎል ዝደሊ፣ ጉልበት፣ ገንዘብ፣ እዚ ኩሉ ወጻኢታት ተገይሩ ኣብዚ ከምዚ ኣብ ኩሉ ቦታ እንዳኸለና ብምስራሕ ማራ ኢንተርተይንመንት ኸዓ ነዚ ስራሕ እዚ ከምዚ ገይሩ ከጸብቖ ከወርቖ ዝወሰዶ ስጉምቲ ኸዓ ብጣዕሚ የድንቕ። ንኹልኹም ብዛዕባይ ርእይቶ ዝሃብኩም ብኢንተርነት ይኹን ብቪድዮ ኣብዚ ክንሪኦ ዝጸናሕና፣ ከምኡውን ጋዜጠኛ ኣማኑኤል ገብራይ ኣጀሬ፣ ኩሎም ሰኣልቲ ኣብዚ ዘለዉ ሰለስተ ሰኣልቲ ኣለዉ፣ ፕሮዳክሽን ማናጀራት ኣለዉ። ንብምልኦም ነቲ ክሩ ምስጋና የቕርብ። የቐንየለይ። ንሕና እውን ስለ ዝሃብካና ሰፊሕን ዝርዝራውን ጓሕጓሕን ዝኾነ ቃለ መሕትት ኣዚና ኢና ነመስግነካ ስነ ጥበበኛ መምህር ጣዕመ ኣረፋይነ። ኣብ ቀጻሊ ኣብ ኣዝዩ ዕዉትን ዓበይትን ስራሓት ከም ንራኸብ ከኣ ኣዝየ ርግጸኛ እየ። ብስም ማራ ኢንተርተይንመንት ከኣ ሙሉእ ምስጋና የቕርበልካ። ክቡራት ተዓዘብቲ ማራ ኢንተርተይንመንት፣ ነዚ ክትከታተልዎ ዝጸናሕኹም መቐጸልታ ናይቲ ብተኸታታሊ ክትከታተልዎ ዝጸናሕኹም ምስ ስነ ጥበበኛ መምህር ጠዓመ ብቐጻሊ ክነካይዶ ናይ ዝጸናሕና ሰፊሕን ዝርዝራውን ቃለ መሕትት መዛዘሚ እዩ ነይሩ። ንመምህር ጠዓመ ከምቲ ኣቐዲመ ክብሎ ዝጸናሕኩ ብስምኩምን ብስም ማራ ኢንተርተይንመንትን ኣዝየ የመስግን። ከምኡ እውን እዞም ምሳይ ዘለዉ ሰለስተ ናይ ሰብ ሞያ ካሜራ፣ ናይ ስቱድዮ ኤዲተራት፣ ከምኡ እውን ማናጀራት ናይ ዝዕየ እውን ኣዚና ነመስግን። የቐንየልና። ዝያዳ ኩሉ ግን ንዓኹም ኢና ነመስግን፣ ምኽንያቱ ምርጫኹም ኮይና ስለ ተኸታተልኩምና ምስጋናና ኣዝዩ ልዑል እዩ። ሼር፣ ሳብስክራይብ፣ ከምኡ እውን ኮመንት እናገበርኩም ድማ ሰዓቡና። ላይክ ኣይትሕመቑ። ክቡራት ሰማዕትና፣ ስለ ተኸታተልኩምና ምስጋናና ኣዝዩ ልዑል እዩ። የቐንየልና። እዚ ኸና።